ሕራይ፣ ሜይቢ እዛ ሕቶ ከምዚ ዕትብ ኢልካ ክትምልሰለይ ምደለኹ። ብዝኾነ ሰብ ከኣ ክርዳእ ኣይደልን። ከምዚ ብቕንዕና እየ ድሓተካ ደለኹ። ዝኾነ ኣቲቱድ ከኣ የብለይን። ሃፋ ኣብ ስነ ጥበብ ሃገርና ምህላዉ እንታይ ክምልእ ይኽእል? ስነ ጥበብ ሃገርና እንታይ ክውስኽ ይኽእል? ሃፋ ዘይብሉ ስነ ጥበብ ሃገርና ኸ እንታይ ክጎድሎ ይኽእል? ሕጂ እዚኣ ክምልሳ ተኾይነስ ንሃፋ ኣብዚኣ ኮፍ ኣቢለዮስ ኣብቲ ኮፍ ክብል ኣለኒ ማለት እዩ። ኣብኡ ኮይኑ ክርእየ ኣለኒ። ደስ ዝበለካ ጥራይ መልሳ። ሕጂ እንታይ ድዩ ጆን፣ ንቐልዓለም ገለ ጥራይ ደይኮነ ዋላ ብሓቂ ይብለካ ኣለኹ፣ ሰብ እዩ ንዓኻ ከምዝን ከምትን ኢሉ ክነግረካ ዝኽእል። ግን ንባዕላ እዚኣ ኣብዚኣ መጺኣ ዘለኹ ተዋሂባትኒ ዘላ ክብሪ፣ ንባዕሉ እቲ ደው ኢሉ ሞቲቬት ዝገብር ዘተባብዓካ ሰብ፣ ንባዕሉ እቲ ኣብ ውራይካን ኣብ ሓዘንካን ኣብ ገሌኻን ዝድግፍ ዝህሉ ኣርቲስት ገለሲ ዋጋ ከም ዘለካ እዩ ዘርኢ። ሕጂ ኩሉ ግዜ ከኣ ዋጋ ዘለዎ ነገር ክጎድለካ ከሎ ህይወትካ ዘይስምዓካ ኣይኮነን። ሕጂ ዋጋ ከም ዘለኒ ንስኹም ስለ ዝረኣኹምኒ ኣብ ኣርት ሃገር ኣነ ዘይምህላወይ ዋጋ ጎድል ማለት እዩ። ኣነ ብምህላወይ ከኣ ዋጋ ወስኽ ማለት እዩ። ኣነ ጥራይ ግን ኣይኮነን። ብግምጣል እውን ንስኻ ኣርቲስት ኢኻ። ኩሉ ሰብ። ያ፣ ኣብቲ ማሲ ከምኡ እዩ። ግድን እዩ። ሓደ ሰብ እንድሕር ዘየለ ክጎድለና ግድን እዩ። ኣገዳሲ ምዃነይ እኮ ንስኻ ኢኻ ትነግረኒ ዘለኻ። ፍርቱና እያ ትነግረኒ ዘላ፣ እዞም ኣሕዋት እዮም ዝነግሩኒ ዘለዉ ንዓይ። Thank you። ኣገዳሲ እንድሕር ጎዲሉ እንታይ ኮይኑ? ዘገድስ ነገር ከዓ ጎድለካ ማለት እዩ። ኣትሊስት ተን ሰሪሕካየን ዘለኻ ደርፍታት ትጎድሎ ብኸምኡ ዶ ንሓዛ? እዋ፣ ዋላ እሱ ቀሊል ነገር ኣይኮነን። ኣይኮነን፣ that's why ብኸምኡ። ያ፣ ጽቡቕ። ፍርቱና ናባኺ። ጽቡቕ። እስከ ሃፋ ሓወይ፣ ኣብ ስነ ጥበብ እዩ ናተይ ሕቶ እውን፣ ሕብእብእ ዘይብሉ፣ ደርፍታት ዓድና ብህርመት ጓይላ ካብ ዝዕብለል ነዊሕ ኮይኑ ኣሎ፣ ብጣዕሚ ማለት እዩ። ንስኻ ኸኣ ኣካል ናይቲ ዓውዲ ጥበብ ስለ ዝኾንካ፣ ዘመናዊ ሙዚቃ ክምለስ እንታይ ጻዕርታት ትገብር? ጽቡቕ እዩ ገለ እዚ ሕቶ ብሓቂ። ሕጂ ንነዊሕ ዓመታት ከኣ ብብዙሓት ኣርቲስት ገለ እዚ ካባይ ብዝፈርዩ ገለ መለ ተዘሪቡሉ ገለ እዩ። ሕጂ ሕብእብእ ዘይብላ ናይ ሰማዒ ጸገም እዩ እዚ። ናይቲ ዝሰርሕ ዘሎ ዘይኮነስ ናይ ሰማዒ ጸገም እዩ። ኣብዚኣ ክትለዓል ትኽእል ሕቶ እሞ እቲ ኣርቲስት እንድዩ ነቲ ድመርሖ ኢኻ ትብል። እወ፣ እወ፣ ግን ካብ ናትካ ዘመናዊ ናይ ካልእ ቋንቋ ዘመናዊ ዘድንቕ ከኣ ትርኢ ኢኻ። ሕጂ እዚ ሓቂ እዩ፣ ንሪኦ ነገር እዩ። ሕጂ ኣብተን ዝስርሓ ዘለዋ ውሑዳት ይኹና ይብዝሓ ብብቕዓተን፣ ከም ናይ በዓል ኢልሃም ኣሎ፣ ገለ መዓት ኣሎ ዘመናዊ ዝኾነ ስራሕ። ኣጋጣሚ እሳ ኣብ ቅድመይ ስለ ዝጸንሐት ማለት እዩ። ንዝስ ከምቲ ኣብ ጓይላ ህርመት ዝግበር ምትብባዕሲ ይግበረሉ ድዩ ኢለ ይሓስብ እየ። ብዛዕባኡ እውን ንሰባት ሓትት እየ። ምናልባት ናይ ሜድያ ክስታይ ዘለዎም ሰባት ሓትት ገለ ኣይኮነን፣ ግን ኣይተባባዕን እየ። ሕጂ ዘተባብዐካ ተዘየለ እንታይ እሞ ክትገብር ኢኻ? ፈቲኻ ጸሊእካ ነቲ ሰብ፣ ነቲ ሕብረተሰብ፣ ነቲ ዘድልየካ ሓሳብ ምስቲ ሰብ ሼር ክትገብር በቲ ንሱ ዝደልዮ መንገዲ ትኸይድ። ናብቲ ንስኻ ዝደለኻዮ መንገዲ ከተእትዎ ከኣ ትኸፍሎ ዋጋ ይኸብድ ማለት እዩ። ምኽንያቱ ጓይላ ምስራሕ ግድፍ ኣቢሉ ሓደ ድምፃዊ ዘመናዊ ሓንቲ ክሰርሕ ክእል እዩ ተማዊቱ በተን ዘለዎ ቁሩብ ገለ መለ። ኦኬ፣ እዚኣ ሰብ ተዘይተቐቢልዋ ክመዋት ኣለኒ፣ ካልኣይ ግዜ ክመዋት እዩ። ሳልሳይ ጥራሕ እዩ ክኸውን። መዓት ክሳራታት እዩ ከዓ ዘለዎ። ፋይናንሻል ጥራይ ኣይኮነን። መዓት ነገር ኢኻ ፌል ትገብር። ሕጂ እዚ እቲ ዝሰምዕ ኣካልሲ፣ I don't know፣ ኣብቲ ናይ ኮመንት ገለ ዘመናዊ ኣስምዑና ኢሉ ገለ ጭርሖ ሒዙ ዝመጽእ ኦድየን ክርኢ፣ I hope። ተስፋ ይገብር። ከም ሓሳብካ ዝኾነ ህዝቢ ወይ ሰማዒ ተዓዛቢ ክህልወና። እንኳዕ ሰራሕኩዋ ትብላ ደርፊ፣ ብኻ ተሪፋትኒ ትብላ ደርፊ። እንኳዕ ክሰርሓሉ ኢለ፣ እንኳዕ ሰራሕኩዋ ዘይብለሉ ምዃነይ እንተዝፈልጥ፣ ብምሉእ እዚ ዝሃብኮም ኣይምሃብኮምን። ብምሉእ እንኳዕ ሰራሕኩዎ። ከምዚ ብኻ ተሪፋትኒ ድብላ ኸኣ የላን። ምኽንያቱ ነፍሲ ወከፍ ስራሕ ናይ ባዕላ ታሪኽ፣ ናይ ባዕላ ጉዳይ፣ ናይ ባዕላ ክብሪ፣ ናይ ባዕላ ዋጋ ሒዛትለይ መጺኣ ንዓይ። ዋላ ብሕማቕ መንገዲ እውን ድመጸኒ የለን እንድዩ። ብፍላይ ኣብዚ ናይ ግጥሚ ጉዳያት ዋላ ሕማቕ ሒዛትለይ እንተትመጽእ ነይራ፣ ካብታ ሕማቕ ካልእ ነገር ክመሃር ኢለ ድብገስ ሰብ ስለ ዝኾንኩ ኣይጸላእን። ስለዚ ብምሉኡ ስራሐይ እንኳዕ ሰራሕክዎ እየ። እንኳዕ ተረፈኒ ድብለስ የለን። ኣሕሊፉ ከም ደይቦ ግጥምታት ትፈልጥ ነይረ። ናይ ብሓቂ ጽቡቕ። እስከ ሃፋ ሓወይ፣ ስነ ጥበብ ፍርያት ሃገርና፣ ብዓብዩ ድማ ደርፊ ኣብቲ ሞር ትነጥፈሉ ዓውዲ ማለት እየ። ብተዓዘብቲ ክንቀፍ ይረአ እዩ። ስነ ጥበባውያን ሃገርና ድማ ብዘይ ቀልዓለም ብዙሕ መስዋእቲ እናኸፈሉ እዮም ነዚ ናይ ዓውዲ ጥበብ ዝነጥፍሉ ዘለዉ። ብዙሕ ብዙሕ ዋጋ ማለት እዩ። ንስኻ ከመይ ትርእዮ ነዚ ነገር እዚ? ክልተ ነገር እዩ። ዓንቶይ ብገለ ተናኺፍናዮ ነይርና እንዲና። ሓደ እቲ ዝነቅፍ ዘሎ፣ ክትነቅፍ እንድሕር ኮንካሲ፣ ምንቃፍ ማለት ምዕናው ማለት ኣይኮነን። ቶታሊ ሰብ ምጥፋእ ማለት ኣይኮነን። ባይዘወይ፣ ስለ ዝነቐፍካን ዘይነቐፍካን ዝጠፍእ ኣርቲስት ኣብዚ ዓዲ የለን። ስለ ዝበልካን ዘይበልካን፣ ስለ ገለ ዝበልካዮ ዝጠፍእ ኣርቲስት የለን። ከምኡ ዝበሃል ታሪኽ የለን። ኣይነበረን፣ ኣይክህሉን ኢኻ። ኖ፣ ኖ፣ ብኸምኡ ሕጂ ዝተሰርሐ ከምዚ ኣይኮነን። ስለ እተነቕፉ ሰብ ከጥፍእ ኢሎም ኣይኮኑን እውን ሃየስቲ ወይ ቶም ነቐፍቲ ንዕኡ ድነቕፍዎ፣ ንዕቤት ስነ ጥበብ ብምባል እዮም ድነቕፉ። እቲ ኢንቴንሽንስ ንምጥፋእ ኣይኮነን። ካብዚ ነጥቢ ክትቅጽል ትኽእል። ሕጂ እንድሕር እሳ ኮይና ንዓይ በዚ ተረዲኣትኒ ደላ እታ ሕቶ፣ እቲ ቴንሽን እየ ኣነ ከዓ ድሓስብ ዘለኹ። እቲ ድነቅፍ ዘሎ ኣካል ሲ ንዕቤት ድዩ ንሕማቕ? ካልእ ነገር ከዓ፣ ንዕቤት እንድሕር ኮይኑ፣ ዋ፣ የገድሰካ እዩ፣ ብጣዕሚ እዩ ደገድስ። ብጣዕሚ እዩ ዘደሊ። ብጣዕሚ ከማን ክህሉ ግብኦ፣ ብጣዕሚ ከማን ክድፍኣሉ ዝግብኦ ነገር እዩ። ማራ፣ ሓንቲ ነገር ግን ኣላ። ኩነታት ናይቲ ዝሰርሕ ዘሎ ሰብ ኣብ ግምት ብምእታው ክግበር ኣለዎ። እዚ ናተይ ኮመንት እዩ። ሓንቶይ ብገለ ተንኪፍናዮ፣ ብመዓት ነገር እናተወጠጥካ ኢኻ ትሰርሖ። እዚ ግሉጽ እዩ ንማንም ጥቡን። በዚ ናብራ ኣለካ፣ በዚ ገለ ኣለካ፣ በዚ ገለ ኣለካ። እዚ ኩሉ እንድሕር ከለካ ተመዋይትካ ትገብሮ ዘለኻ ነገርሲ፣ ንዝብ ግምት እትዩ እንድሕር ዝነቅፍ ኣሎ ኮይኑ ሰብ ጽቡቕ እዩ። ካልእሲ፣ I don't know። ሕጂ ነቲ ዝንቀፍ ዘሎ ስራሓት ማለት፣ ንስኻ ከም ስነ ጥበባዊ ስለ ዝኾንካ፣ ዝኾነ ሰብ ኣይርድኦን እዩ። ማለት ሲ ንስኻ ውሽጥኻ ክትፈልጦ ትኽእል ኢኻ። ናብ ተዓዛቢ ዝቐረበት ስራሕ ግን ሃፋ ከመይ ገይሩ የሕሊፍዋ ዝፈልጦ ነገር የለን። ብመጠኑ ምስቲ ዘሎ ጽበት ገለኸ ጽፍፍ ዝበለ ስራሕ ክስራሕ ምኸኣለ ዶ? ማለት ሲ ግድን እዩ። ከም ትብሎ ጸናሕኪ ብዙሕ ዋጋ እንዳኸፈልና ኢና ንሰርሖ ዘለና። ብዙሕ ናይ ናብራ ገለ ማለት እዩ። ግን ፍቕሪ ናይቲ ኣርት ሃሊካ ከዓ ትማወተሉ። ምቕራቡ ይተረፎን። ገለ እሞ እንተትቐርብ ከ ገለ ቁርጥው ኢላ እንተትቐርብ ዶ ምሓሸ ኮይኑ ይስምዓካ? ኣነ ናበይ ከመይ ተረዲኣትኒ ኣላ ሃፋ ሓወይ፣ እታ ዓንተወይ ትብላ ዝነበርካ፣ ከምዚ ካብ ሕማቕ ምስራሕ ደይ ምስራሕ ይሓይሽ በሃላይ ኢኻ። በዚ እሙንቶ ኢና ክሳብ ሕጂ ዕላልና ክኸይድ ጸኒሑ። ከምኡ ተትኸውን እያ ትብለካ ደላ። ማለት ህውኽ ኢልካ ሓንቲ ደርፊ ክትገብር ስለ ዘለካ፣ ክትገብር ስለ ዘለኻ ክትገብር ትኽእል ኢኻ። ሓውኻ ሓፍትኻ ሂብካ፣ ወላ ዓርክኻ ሰሪሑልካ ክትገብር ትኽእል ኢኻ። ግን ደራፋይ ደይ በቓዕኻ ክነስኻ፣ እዚ ታህዋኽ ዝረኣዮ ስነ ጥበብ ሃገርና ኣይደለን። ምሽ ንፈልጦ ኢና፣ እዚ ኩሉ እቲ በዓትታት ስቱድዮ ንፈልጦ ኢና። ክንደይ ሰብ ጼሩ ከይድ ኣሎ ንፈልጥ ኢና። ሕጂ እቲ መስዋእቲ ናይቶም ዓበይቲ ኣርቲስት ገለ ኣለዉ። ዓበይቲ ኖ ብሽም ኣይኮንኩን ድብል ዘለኹ፣ ናይ ሞያ ዓበይቲ እየ ድብል ዘለኹ። ኣሎ ተሃልኪ ይርደእካ እዩ። እቲ ዋጋ ዝኽፈል ዘሎ ከቢድ እዩ ንብል ኣለና። And እቲ ብዙሕ ከዓ ድነዓቕ ዓይነት ስነ ጥበብ ክብሎ ይኽእል እየ ኣነ ንደርፊ። ከዓ እሱ ይንቀፍ፣ ምሽ ከምዚ ኣትሒትካ ናይ ምርኣይ ተኣሽሙ ኣለዎ። ሕጂ ብዋጋ እቲ ዝስራሕ ዘሎን ብዋጋ እቲ ዝበሃል ዘሎን ኣብዚ ፍሬም ምሽ እወ፣ ተሰሪሑ ምቕራቡስ ኣይተረፎን እቲ ስራሕ። ምስ ብዙሕ ጉድለታቱ ወላ ይኹንሲ ተሰሪሑ ምቕራብ ይተረፎን እሞ ካብ ቀረበስ ንምንታይ እሞ ብግቡእ ክቐርብ ዘይከኣለ? ከም ርእይቶ እዩ እምበር ኣነ ምሳኻ እየ ዘለኹ። እዋ፣ ሕጂ ደፊነትሊ ተረዲኣት። እንታይ እዩ፣ ከም መሳርሕተይ ማለት ምስ ብዙሓት ደረፍቲ ገለ ብሓንሳብ ስለ ዝሰራሕና፣ ዋላ ናይ ካልኦት ስራሕ ስለ ዝነበርኩ፣ ናይ ካልኦት እናሰርሑስ ምስኦም ስለ፣ ሓንቲ ፕሮብለም ኣነ ዝሪኣ እንታይ ናይ ታርጌት ጸገም እዩ። ናይ ማሲ እቲ ኣብዞም ሕማቕ ስራሕ ዝስራሕ ዝበሃል ዘሎ ነገር እንታይ እዩ? እቶም ደረፍቲ ድዮም እቶም ገለሲ እቲ ደቕምጥዎ ታርጌት ንጹር ኣይኮነን። ማስ እቲ ታርጌት ሲ ኣምዳ መሻጢጥ ኮንካ ኣዋልድካ ሓሚኻ ኢልካ ኣይስራሕን እዩ። ታርጌትካ ንስኹም ወይ ብገለገለ ጉዳያት ገለስ ንደገ ሾው ክትገብር ኢልካ ክትከይድ ገለ ታርጌትካ ንስኹም። ግን ሱር ይኾን ኖ ክልውጥ ኣለኒ ኢልካ ክትሰርሕ ኣለካ። ክትልውጥ ኢልካ እንድሕር ትሓስብ ኮንካ ኣብ ስራሕካ ፈቲኻ ደይኮንካ እቲ ስራሕ ባዕሉ እዩ ድእዝዘካ ክትጫፋጨፍ። ለይትን መዓልትን ነቲ ስራሕ ቀኒንካ ክትሪኦ፣ ምኽንያቱ ኣበር ክርከቦ የብሉን። ክርከቦ እንድሕር ክኢሉ ከዓ ብዝወሓደ ብዝፀበበ መንገዲ ክኸውን ኣለዎ ማለት እዩ። ሕጂ እዚ ናይ ታርጌት ፀገም እዩ። ታርጌትካ እንድሕር ሲምፕል ኮይኑ ተሰሪሑ ተሰሪሑ፣ ከመይ ፍርቱና እንዳ መሻጢጥ ኮንካ ሃፋ ገለ ኢልክ ትሓሚኒ እየ ድሓስብ ኣነ። ወላ ሓንቲ እቲ ዝሰርሖ ጉዳይ ኣይኮነን። ዝኾነ ግጥሚ ተቐበለ እየ፣ ዝኾነ ዜማ ክግበረለይ እዩ። ጥራይ ገለ ትኹን በቃ ኣብ እዝኒ ሰብ ከመይ ኢላ ትስማዕ። እዚ ግን ታርጌት ይኾን። ከመይ ገይረ ኣነ ፍርቱና ዘይነበረ ሓሳብ ኣብ ውሽጣ ይፈጥሮ እየ ድሓስብ። ከምኡ ከዓ ክሓስብ ኣለዎ። ገጣሚ ገለ መለ ገለ ኣይኮነን። እቲ ዝሰርሕ ዘሎ ኣካል፣ እቲ ዝደርፍ ዘሎ ኣካል ኣብ ግጥሚ፣ ኣብ ሜሎዲ፣ ኣብቲ ኮምፖዝ፣ ኣብ ኩሉ ዓይነት፣ ኣብ ክሊፕ ገለ፣ ኣብ ኩሉ ዓይነት ስራሕ ከምኡ ዓይነት ርድኢት። ኣነ በዚ ስራሕ እዚ ገለ ደረጃ ነዚ ሕብረተሰብ፣ ነዚ ኣርት ናይዚ ዓዲ ከደይቦ ኢልካስ ሂጅ ዝኾነ ታርጌት ትሕዝ። እንድሕር ክንዱ ዓይነት ዓቢ ሕልምን ዓቢ ሓሳብን ሒዝካ ኸኣ ፈቲኻ ዲኻ ከይፈተኻ እቲ ስራሕ ክእዝዘካ እዩ። ክትደኽመሉ፣ ክትደኽመሉ። ኣይብቑዕን እዩ ተልካ ኸኣ ምቕማጥ እያ። ሕጂ እዚ ናይ ታርጌት ጸገም እዩ። ሕጂ ኣብኣ እየ ዝሰማማዕ፣ ካብ ምስርሑ ደይምስርሑ። ሕጂ ከማንሲ ጽቡቕ ስራሕ ደይኮነ ዓቢ ሕልሚ ተዘይብልካ ዘይምስራሕ ሓይሽ። ኣመሓይሽዋ ኣሎ እታ ሽም። እዋ። ያ። ኣራይ ቤላ፣ ፍሓወይ፣ ከም ሰብ ትጠዓስ ዶ? ሓጻር መልሲ እየ ደሊ፣ ክቕጽል ስለ ዝኾንኩ ሕቶይ። ከማይ ገይረ ከማን ዝጠዓስ ሰብ የለን። ሕራይ፣ ኣብታ እተጠዓስካላ፣ እታ ድዓበየት ጌጋ ድፈጸምካያ እንታይ እያ ነይራ? ከም መጠን ዕድመይ፣ ከም መጠን ዘለኒ ተመክሮ ናይ ስራሕ፣ ከም መጠን ምስ ብዙሓት ሰባት ዝራኸቦ፣ ብዙሕ ጌጋታት ክህልወኒ ግድን እዩ። ሕጂ እውን እታ ታሽሙ፣ እታ ሕልፊ ጌጋ ኣይደልያ። ሕልፊ ኢለ ዝሓስቦ በደል የለን። ማስ ኣብ ጌጋ እዩ። ኖ፣ በደል ኣይኮነን። እዎ፣ ጌጋ። ሕጂ እንታይ ማለት ድዩ መሲልካ? ጌጋ ኣነ ክዕቅኖ ከለኹ ኣብቲ ሰብ ብዘውርዶ ሃስያ ገለ እዩ። ማሲ፣ ብሓቂ እየ ዝብለካ ዘለኹ። እዚ ገይረ ገለ ኢለ ክስታይ ድገብሮ ጌጋ የብለይን ኣይኮነን። ኣሽሓት ጌጋ ኣለኒ። ኣሽሓት ጌጋ። ኣሽሓት ጣዕሳ ኣለውኻ ማለት እዩ? ኖ፣ ሓንሳብ ተጣዒሰ ሽዑ ይምለሰኒ። እንተጣዕሰ ካልኣይ ግዜ ይምለሶ እየ ኣነ። ካብኡ ንላዕሊ ማለት ዝምሕር ኣምላኽ እዩ ዘለኒ። ሕጂ እዚ እዩ። ዓቢ እዚኣ ኣላ ዝዝክራ ገለገለ ግን ንምሕባእ ኣይኮነን። እንድሕር ከማኻ ገይሩ ሪሰርች ዝገበረ የለን ኢሎምኒ ኣብዚ ኢንተርቪው ናተይ። ኖ፣ ኖ፣ ኢሎምኒ እዮም። ሕጂ እዚኣ ጌጋ እዚኣ ከምዚኣ እሞ ከመይ ጋጢሙ ገለ እንተኢልካኒ ግን ደስ ዝብለኒ በቲ ጌጋ ዋላ ከነዕልል ብሓቂ። ግን እዚኣ ኣላ፣ እዚኣ ኣላ፣ ገለ ገለ ኣነ ባዕልኻ እንደ ክትኣትወለይ ዝሓስብ ነይረ፣ ኣነ ከዓ እስኻ ክትኣትወለይ ደለኻ ነገር ፈጺመ ኣይኣትዎን እየ። በዛ መልክዕ ኖ፣ ኖ፣ መዓት ግዜ ይድጋገ፣ መዓት ግዜ ይጠዓስ፣ ግን ደሓን። ኣይነግረናን እዩ፣ እታ ዳዕበየት። ንገረና እንዶ። ኣታ ንገረና እንዶ። ባዕለይ እየ ዝጽበየ ነይረ። ይጽበየ ነይረ። ምሒርካዮ? ክልተ ሰለስተ ግዜ ምሽ ንውሽጡ ድፍትን ኢለ ድሓሰብክዎ ሕቶ፣ ኦፍ ኮርስ፣ ከምቲ ድበልክዎ ክኢላ ናይ ዘረባ እዩ ሃፋ ወፂዎ እዩ። ባእታ ጆና ጆሃን ዶ እተወ ዶ ስኻ? እሱ ደይደለየ ነገር፣ እሱ ደይደለየ ነገር። እሞ ክነጥራ? ነጥራ፣ ዋ፣ እሱ ከማን ምሒርካ ኣሎ። ሓራይ ክቡራት ተዓዘብትና፣ መደብና ጌና ቀጻሊ እዩ ዘሎ። ሕጂ እውን ቁሩብ ንግዝያዊ ዕረፍቲ ንሃፋ እውን ቁሩብ ንኽነዕርፎ ናብ ድምጻዊ ሜሮን እስቲፋኖስ ክንሰግር ኢና። ድግማ ደርፊ ናይ እስቲፋኖስ ኣብርሃም ዘማች ደርፊ ሒዝልና ክቐርብ ናብ ሜሮን ከብለኩም እየ። ብሩህ ምክትታል። ከመይ ክርስዓኪ፣ ብኸመይ ፍትውተይ፣ ንዓኺ ክርስዕ በየን ክመጸለይ። ርዳእኒ ሻቕሎትኪ ግን ከኣ ፍቕሪ ወሊድዎ። ኣነ ግን ኣነ ብግልባጡ እንተትርእኒ ብናፍቖትኪ። ዝሳቐዮ በቲልና ሓደዩ እቲ ጸሎት፣ ሓደዩ እቲ መልሲ፣ ብድላዩ ይቀመር ስኽፍታኽን ሃረርታይን። ፍቕሪ እንድዩ ማእከሉ ሓደ ተተርጒሙ። በዚ ኢልና በቲ ሓደዩ እቲ ጸሎት፣ ሓደዩ እቲ መልሲ፣ ብድላዩ ይቀመር። ስኽፍታኽን ሃረርታይን ፍቕሪዩ ማእከሉ፣ ሕልምታትና ኩሉ ሓደዩ ትርጉሙ። ማይን ሑጻን እንድዮም መታርፍቲ፣ ኣነ ንስኽን ኢና መባሊቲ። ዕምቆት ፍቕርና ነዚዩ ዘረጋግጽ 100 ካብ 100። ሓንቲ ዕላሉ ይብሉ ንዕሩኽተይ፣ ብኣኺ ጥራይ ኮይኑ ኣርእስተይ። ስግኣት ክደርበ ኪንዮቲ ሓጹር፣ ስግኣት ክደርበ ኪንዮቲ ሓጹር፣ ኣጆኺ ለሚነይ የብልክን ዘጠራጥር። ፈትየኪ ትማል የምቲ ዘየለ፣ ናይ ሎሚ ገድድ ኮይኑ ዝሓየለ፣ ናይ ጽባሕ እሞ ዘረባ ይብሉን፣ ናይ ጽባሕ እሞ ዘረባ ይብሉን፣ እናፍቀርኩኺ እየ ዝነብር። ሓንቲ ዕላሉ ይብሉኒ ኣዕሩኽተይ፣ ብኣኺ ጥራይ ኮይኑ ኣርእስተይ። ስግኣት ክደርበ ኪንዮቲ ሓጹር፣ ስግኣት ክደርበ ኪንዮቲ ሓጹር፣ ኣጆኺ ለሚነይ የብልክን ዘጠራጥር። ፈትየኪ ትማል ከምቲ ዘየለ፣ ናይ ሎሚ ገድል ኮይኑ ዝሓየለ፣ ናይ ጽባሕ እሞ ዘረባ ይብሉን፣ ናይ ጽባሕ እሞ ዘረባ ይብሉን፣ እናፍቀርኩኺ እየ ዝነብር። የቐንየልና ሃርሚል ባንድ። ሜሮ ሓወይ፣ ክቡራት ተዓዘብትና፣ ከም ትሪእዎ ዘለኹም ምስ ድምፃዊ ሜሮን እስቲፋኖስ ኢና ጸኒሕና። ሜሮ ሓወይ፣ እንቋዕ ብደሓን መጻኻ። እንቋዕ ብደሓን ጸናሕኺ። እሞ ከምዚ ኣቐድም ኣቢለ ዝሓበርክዎ፣ ኣብዚ ተረኺብና ዘለና ንሓገዝ ሓውና ኣቤል እዩ። ሜሪ፣ ናብዚ ሓገዝ ምስ ተጸዋዕካ እንታይ ተሰሚዕካ? ኣነ ብጣዕሚ ጽቡቕ ተሰሚዕኒ። ማለት ሓገዝ ጥራይ ኣይኮነን እንድዩ እዚ፣ ሓገዝ ጥራይ ኣይኮነን። ወላ ንስኻ ደኣ ንሰብ ትሕግዝ ኣለኻ እምበር፣ እቲ ውሽጥኻ እውን ይዓርፍ እዩ። ሕጂ ናብዚ ምምጸይሲ ብብዙሕ መንገዱ ከም ዓቢ ነገር እየ ዝሪኦ ማለት እየ። ስለዚ ጽቡቕ ተሰሚዕኒ። እንቋዕ ጸውዑኒ። እቶም ነዚ መደብ ኦርጋናይዝ ዝገበሩ ኸኣ ምስጋና ይብጻሓዮም። የቐንየልና። እሞ ንኣቤል ሓውና እስከ እንታይ ትብሎ በዚ ኣጋጣሚ እዚ? ኣቤል ልዕሊ ኩሉ ንእስነቱ እዩ እቲ ዝረኣየካ ማለት እዩ። ሕጂ ኣነ እንታይ እየ ክብሎ ዝደሊ፣ ብዙሓት ኣለዉ፣ ወላ እሱ እውን ብዕላል ሰሚዑ ይፈልጥ እዩ። I am sure ምስ ካንሰር ተቓሊሶምሲ ኣብ ካልእ ካልእ ነገራት ዝበጽሑ ሰባት። ስለዚ ምቅላስ እዩ፣ ክቃለስ ጥራይ እዩ ዘለዎ። ጸሎት ከኣ ክገብር፣ እዚ ንሕና በብንእሽተይ ንገብሮ ዓቢ ነገር ዘይክኸውን እውን ይኽእል እዩ። እቲ ዝዓበየ ናይ ፈጣሪ ነገር እዩ። ሕጂ ካልእ ነዚ ዝርኢ ዘሎ ሰብ ከማን ኩሉ ኣብ ጎኑ ከም ዘሎ ፈሊጡ እሱ ብውሽጡ ክተብዕ እየ ዝነግሮ ማለት እዩ። ኩሉ ሰብ ከኣ ከካብታ ዘላቶ፣ ካብ ጅብኡ ድዩ፣ ካብ ዓቕሙ፣ ካብ ክእለቱ፣ ካብ ሞይኡ፣ ካብ ኩሉ ዝኽእሎ ዘበለ ክሕግዝ፣ ኣብ ዝሓጸረ ግዜ ከኣ ንሱ ናብ ንቡር ህይወቱ ክምለሰልና ተስፋ ኣለኒ። ስለዚ ኣብ ጎንኻ ስለ ዘለና ኣቤል፣ ኣጆኻ፣ ተቢዕኻ ተቓለስ፣ ተቓለሶ ጥራይ። የቐንየልና ሜሮ ሓወይ፣ ቴንክ ዩ፣ ብጣዕሚ ኢና ነመስግን። ሓራይ ክቡራት ተዓዘብትና፣ ሕጂ እውን ናብ መደብና ኢና ክንቅጽል፣ ብሩኽ ምክትታል። እሞ ኣነ ክልተ ሕቶ ናይ መወዳእታ ክተርፋኒ እየን። ቅድሚ ሕቶይ ምዝዛመይ ግን፣ ሕጂ እውን ናብ ተዓዘብቲ ገጽና ዘወር ክንብል ኢና፣ ብምኽንያት እዚ መደብ ተዳልዩ ዘሎ፣ ከምኡ እውን ብዛዕባኻ ሃፋ ከመይ ይገልጹኻ እውን ክዕልል እየ ማለት እዩ። ሓራይ ስነ ጥበበኛ ተስፉ እምባየ ፊፊ፣ ዕድሜና ኣኽቢርካ ብምምጻእካ መጀመርያ ብልቢ ከመስግነካ እፈቱ። እዚ መደብ ኩልና ንፈልጦ ኢና። መጀመርያ ንሓውና ኣቤል ሓገዝ ኢልና ዝገበርናዮ መደብ እዩ። እቲ መደብ እውን ብመልክዕ ኢንተርቪው ምስ ስነ ጥበበኛ ሃፍቶም ተወልደ ዕላል እንዳካየድና ንኸይድ ኣለና። መጀመርያ እዚ መደብ እዚ ምስ ተዳለወ ንሓገዝ እንታይ ተሰሚዕካ? እወ፣ ክመጹኒ ከለዉ በዓል ክብረኣብ፣ እንታይ ክትገብር ትኽእል ገለ ኣይኮነን ነይሩ እቲ ሓሳብ። ብኣና ዝተሰርሓ ስራሕ ስለ ዝነበራ ኣብዘን ዝቐረባ፣ እቲ ዋንነት ከኣ ናይ ኤላ ስለ ዝኾነ፣ ፍቓድ ክሕተቶ ኣለዎ ኢልና ኢና መጺእና እሞኒ፣ ስለዚ ስኒ ከምዝን ከምዝን ጸገም ስለ ዘጋጠመ፣ ነዘን ደርፍታት ብላይፍ ንኽደግምወን እቶም ደረፍትስ ከተፍቅደልና እዩ ነይሩ እቲ ሓሳብ ማለት እዩ። ሕጂ መሰዕለሉን እቲ ኣጋጣሚ ግን ነቲ ሒዞምልካ ዝመጹ ኣይኮንካን ትሓስብ። ምኽንያቱ እዚ ናይ ሕልና ሕቶ እዩ። ከምቲ ዓንተወይ ዝበሎ ሓው ኣቤል እውን ከም ኤርትራውያን ናይ ደም ሕቶ እዩ። ሕጂ ኪንኡ ኢኻ ክትከይድ ዘለካ፣ ኪንኡ ኢኻ ክትሓስብ ዘለካ ማለት እዩ። ንሶም መጺኦም ክዛረቡ ከለውሲ ነቲ ደርፊ ምቕራቡን ዘይምቕራቡን ደይኮነስ ብእኡ መንገዲ ህይወት ናይ ምድሓን ኣብ ትሕቲ ፈጣሪ እዮም ተበጊሶም ዘለዉ ማለት እዩ። ሕጂ ኣብቲ ጎኖም ኮይነሲ ንእሽተይ ዓቕመይ ከ እንታይ ክገብር ይኽእል ኢልካ ኢኻ ሽዑ ትሓስብ። ገይረ ገለ ንኽትብል ኣይኮንካን ትሓስብ፣ ግን ናይ ሕልና ዕግበት ስለ ዝኾነ ንእሽተይ ሕልናይሲ ምስኣቶም ጽምብር ኢለ ተሓዊስካ ኣይተሓዊስካ እኮ ኩሉ ሓደ እዩ። ተምጽኦ ለውጢ የለን፣ ግን ንስኻ ኢኻ ዝያዳ ዕረፍቲ ውሽጢ ትረክብ ማለት እዩ። ኣብዚ ትብልዎ ዘለኹምሲ፣ እዚ ትብልዎ ዘለኹም ነገራት ማይነር ነገር እዩ። ኪንኡ እንታይ ክንገብር ንኽእል ኢና ክንዛረብ ዘለና። ምኽንያቱ ንስኹም ንሓገዝ ሓውና ከነድሕን ኣብ ትሕቲ ፈጣሪ ኢልኩም ክትብገሱ ከለኹምሲ ንዓኹም ጥራሕ ኣይኮነን ሓውኹም፣ ንኹላትና እዩ ሓውና። ስለዚ ኣብዚ ጉዳይ እዚ እንታይ ክንገብር ንኽእል፣ ካልእ እንታይ ኣዳሊኹም፣ ብኸመይ መንገዲ ኢኹም ሒዝኩሞ ዘለኹም ተባሂልና የዕሊልና ማለት እዩ። ብድሕሪኡ እምበኣር ኣብዚ ሒዝኩሞ ዘለኹም ጉዳይ ከምቲ ዝበልኩኹም ሓዊ ኩልና ስለ ዝኾነ፣ ናብትን ናብትን ኢልኩም ገልታዕታዕ ክትብሉ ግዜ እውን ክጠፍእ ስለ ዘይብሉ፣ ቅልጣፈ እውን ዘድልዮ ጉዳይ ስለ ዝኾነ፣ ኣዳራሽ ናብትን ናብትን ከይበልና ኣብዚ ገዛና ሳሊና ቪድዮ ፕሮዳክሽን ኣብኡ ክትጥቀሙ ክትክእሉ ኣለኩም። ስለዚ ብዘይ ዝኾነ ይኹን ነገር ንእሽተይ ነገር እያ። ንዓኹም ከኣኒ ኣብቲ ኮለል ከኣ ንእሽተይ ሓገዝ ክትኮነኩም ስለ ትኽእል ከምዚ ክንገብር ኣለና ኢልና ኢና ሓሳብ ኣምጺእና ማለት እዩ። ጽቡቕ ተቐቢሎሞ ነቲ ሓሳብ የዕሊሎሙኒ። ከምዝን ከምዝን ተዳሊና ኣለና፣ በዓል ሃፋ ኢንተርቪው ዝገብሩሉ ነገር ኣሎ ገለ። ሕጂ ናተይ ነገር ክሪኦ ከለኹሲ ብመንጽርቲ ዝተዳለወ ናይዞም ብምሉኦም ኣብዚ ተሳቲፎም ዘለዉ ኣብዚ ጉዳይ እቲ ዝደቐቐ እዩ እቲ ናተይ። እቲ ዝነኣሰ ነገር እዩ። ምናልባት ኩላትና ተጠርኒፍናሉ ዘለና ክኸውን ይኽእል ይኸውን። ብመንጽር ክግበር ዘለዎ ነገር ግን እቲ ዝነኣሰ እዩ። ንእሽተይ ከኣኒ ናይ ሕልና ዕግበት ረኺበ ኣለኹ ማለት እዩ። ብዓቢኡ ግን ኣብ ትሕቲ ፈጣሪ ንሓውና ኣቤል ምሕረት ከውርደሉ ንጽሊ። እግዚኣብሄር ሰናይ ፍቓዱ ይኹን። ክሓዊ ድማ እዩ። ምኽንያቱ ፈጣሪ ንዝሓመመ ዝፍውስ ጥራሕ ደይኮነስ፣ ንዝሞተ ዘተስእ ዘሕዊ ፈጣሪ እዩ ዘለና። ስለዚ ክሓዊ ምዃኑ እየ ዝኣምን ኣነ። ኣሜን። ብጣዕሚ ደስ ዘብል እዩ ፊፊ። ስነ ጥበበኛ ሃብቶም ምሳና ኣሎ። ዕላል ምስ ሃብቶም ንገብር ኣለና። ፊፊ ንሃብቶም ከመይ ትገልጾ? ሃብቶም፣ ምስ ሃፋ ሓጺር ኣይኮነን ሌላና። ምኽንያቱ ናይ ከባቢ 19 20 ዓመት እዩ ሌላና ምስ ሃፋ። እቲ ዝዓበየ ሌላ ምስ ሃፋ ዘለዎስ ኣነ ክኸውን ይኽእል እየ ኢለ እየ ዝኣምን። ምኽንያቱ ኣብ ከባቢ 2002 ዓመተ ምህረት ኣብ ማትኣ ናይት ዝነበርናሉ ግዜ ከይተረፈሲ ብሓንሳብ ንሰርሕ ዝነበርና ሰባት ኢና ምስ ሃፋ። ካብቲ ናይ መጀመርታ ስራሓቱ ከይተረፈ ኸኣ እናድነቕክዎ ዝነበርኩን ዘለኹን ሓውን መሳርሕቱን እየ ኢለ እየ ዝኣምን። ኣብቲ ግዜ እቲ ብዙሕ ዓቕምታት እዩ ዘለዎ ሃፋ። ምናልባት ድሕር ኢለ ስለ ዝመጻኹ የዕሊልዋ ድዩ የዕለላን ኣይፈልጥን እየ። ሃፋ እቲ ምጽሓፉ፣ እቲ ምድራሱ፣ ምእላዩ፣ ገለ ገለ ጥራሕ ደይኮነ እቲ ኩላትና ንፈልጦ ሓያል ዲጄ እዩ ሃፋ። ምናልባት ኣየዕለለኩምን ክኸውን ኣይፈለጥናዮን ጸኒሕና፣ እዚ ሕጂ ካባኻ ንሰምዓ ኣለና። ሕጂ ኣብቲ ብሓንሳብ ክስታይ ንገብሮ ዝነበርና፣ እቲ ብቕዓት እውን ስለ ዘሎ፣ እንተ ደኣ ኣብቲ ምስራሕ ኣርት እንድሕር ኣለኻስ፣ ኣየናይ ጥበብ እዩ ነቲ ሒዝካዮ ዘለኻ ኣብ ቅድሜኻ ዘሎ ሰብ ከተዕግቦን ከተጻውቶን ትኽእል እውንሲ ኣጸጋሚ ነገር ኣይኮነን ማለት እዩ። ብኡ መንፅር ከዓኒ ከላልዮ ኣይበላን እዩ ዝኸውን ኢለ እየ ሓሲበ። ኣዝዩ ሓያል ዲጄ እዩ በዚ ኣጋጣሚ ክገልፆ። ኣብ ስራሕ ከዓ ብብዙሕ መለክዒታት ኪኖቲ ስራሕ ከም ኣሕዋት ብዙሕ እሄን ምሄን እናተባሃልና ንነብርን ዘለናን ኢና ምስ ሃፋ ኢለ እየ ዝኣምን ኣነ። ከም ስራሕ ከዓ ኣብ ክልተ ስራሕ ኢና ክስታይ ኣቢልና ዘለና ማለት እዩ። ኪንኡ ክንሰርሕ እዩ ዝግባአና ምስኡ ምስቲ ምቅርራብና። ግን ኪኖቲ ናይ ክልቴና ስራሕ ውሁድ ነገር ክንሰርሕ ንደልዮ ነገር ሲ ክልቴና እናተመኻኸርና፣ ኣነ ናተይ ጉዳይ እሱ ናቱ ጉዳይ እናተመኻኸርና ንሓልፎ ስለ ዝበዝሕ እዩ መስለኒ ኣብ ናይ ክልቴና ጥራሕ ክስታይ ዘየተኮርና ኢለ እየ ዝኣምን። ብሕጂ ከዓ ወላ ሓንቲ ምስኡ ስለ ዘይሰራሕኩ ሲ ካብዚ ንላዕሊ ክሰርሕ ኣለኒ ኢለ እየ ዝሓስብ። ወላ ሓንቲ ሰራሕኩን ማለት ግን ኣይሰራሕኩን ማለት ኣይኮነን። ሓንቲ ኣብ ረመፂ ፍቕራ ትብል ደርፈይ እሱ እዩ ዳይሬክተር ናታ ኣልያ ዝገበረ ማለት እዩ። ብዓብኡ ከዓ ኣብ ዝቁሩብ ግዜ ዝተዘርግሐት ኣብ 2020 ዋና እዛ ምድሪ ካብ መጀመርታ ተሒዙ እንታይ ኣሎ ከመይ ኣሎ ገለ ተባሂልና ፍሉይ ኣንግል ከም ዝፈጥር ስለ ዝፈልጥ ከምዝን ከምዝን ደልየ ኣለኹ ምስ በልኮ ኣዝዩ ፍሉይ ዝኾነ ነገር ስለ ዘምፃለይ ከዓኒ ብሓንሳብ ኮይንና ስጋብ መወዳእታኣ ማለት እዩ። ዋላ ካልእ ኣሰኣሊ ካልእ ኣላየ ካልእ ገለ ተሃለዋ ብቲም ወርክ ዝተሰርሐት ነገር ዋና እዛ ምድሪ ኣዝያ ከዓ ደስ ትብለኒ ንዓይ። ምኽንያቱ ኩሉ ግዜ ከምቲ ክብሎ ዝፀንሐ ንዕግበትካ ኢልካ ኢኻ ትሰርሕ፣ ንኽትወፅእ ንኽስማዓልካ ገለ ገለ ደይኮነ መጀመርያ ንስኻ ኢኻ ክትዓግብ ዘለካ። ብድሕሪኡ እዩ እቲ ናይ ሰብ ምዕጋብን ዘይምዕጋብን ርእይቶ ምሃብን ፅቡቕን ሕማቕን ኢሉ ድመምዮ ናይ ህዝቢ እዩ። እስኻ ግን መጀመርያ ከም ሰብ ትዓግበሉ ነገር ጌርካ ዶ ኣይገበርካን? ኣብዚ ስራሕ እዚ ከዓኒ ኣዝየ ደስ ድብለኒ ዝዓገብኩሉ ነገር ዋላ ገለገለ ዘጋጠመና ነገራት እውን ነይሩ ኣብታ ክስታይ ኣብ ሓፂር ግዜ እቲ ዘሐጉሰካ ነገር ናይ ሃፋ እንታይ እዩ? ኮፍ ኢልካ እዝን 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 ሓሳብ ደልየ እንድሕር ኢልካ እቲ ቀንዲ ተውህቦ ናቱ ማለት እዩ። ኣብ ውሽጢ ፍርቂ ሰዓት እታ ትደልያ መላኣላ እውን ዘይመፀካ ስራሕ የቕርበልካ። መላኣላ ዘይመፀካ ምኽንያቱ እንተመሊአላስ ከበላሽዋ እየ እዚኣ ትብል። ሕጂ ከምዚ ዓይነት እዩ ሃፋ ንዓይ ማለት እዩ። ካብዚ ብዝበለፀ ግን ኣነ ሓደ ዓቢ ነገር እየ ድፅበ ካብ ሃፋ። ምኽንያቱ ሙሉእ ዓቕሚ ዘለዎ ክሰርሕ ዝኽእል ብዙሕ ዘይተባህለ ክብል ዝኽእል ክገልፆ እውን ፀኒሑ ስለ ዝኾነ ስለ ዘይበለን ስለ ዘይገበረን ስለ ዘይሰርሐን ዘሎ ብመንፅር ዕምቆት ናቱ ዓቕሚ ማለት እየ። በዚ ኣጋጣሚ እዚ ካብቲ ዘለዎ ንላዕሊ ብዙሕ ስራሕ እዩ ኣበርኪቱ። ግን እዚ ሓደ ጭልፋ ካብ ባሕሪ እዩ ንዓይ ንሃፋ ማለት እዩ ክመዝኖ ከለኹ። ስለዚ በዚ ኣጋጣሚ እዚ እቲ ዕቑር ሃፍቱ ዝኾነ ስራሓት ክሰርሓልና እየ ዝላቦ። ምኽንያቱ ኩሉ ግዜ ኣርቲስት መምህር ሕብረተሰብ ስለ ዝኾነ ብዙሕ ክትምህሮን ክትብሎን ዝግባኣካ ነገር ዓቑርካዮ ስቕ ኢልካ ስለ ዘለኻ ክትብል ክትሰርሕ ይፅበ ይብል ማለት እዩ። ናይ ብሓቂ የቐኒልና ፊፊ። ብዓብዪ እውን ሃብቶም ሰሚዒካ ኣሎ። ብጣዕሚ እየ ዘመስግነካ ፊፊ ሓወይ፣ የቐኒልና። Thank you። ኣልግብ ኣቢለ ድምፃዊ ዊልያም ግደ እውን ብጎንኻ ኣሎ። ዊልያም፣ እንኳዕ ብደሓን መጻኻ። ጽናሕ ፍርቲ። ሓራይ እስከ ከምዚ ተመሳሳሊ ሕቶ እየ ክሓተካ፣ ንሓገዝ ተራኺብና ኣለና ኣብዚ መደብ እዚ እሞ መጀመርያ ከመይ ተሰሚዕካ? ማለትሲ ኣነ እቲ ዝገበሮ ኩሎም ሙዚቀኛ ደረፍቲ ካብ ሃፋ ኣትሒዝካ ክቡርቲ ባዕልኺ ጆን ገለ ምሽ ኣዝዩ ብጣዕሚ ጽቡቕ ነገር እዩ ተገይሩ። ማለት ህይወት ንምድሓን እዩ። ማራ ከዓ ጽቡቕ ተሰሚዐኒ። እቲ ወዲ ከዓ የሕዝነካ ምሽ፣ መንእሰይ እዩ ገለ ሓዉ እውን ኣብዚ ክዕልል ጸኒሑ ብዙሕ ነገር ኣለዎ ናይ ትምህርቲ ተስፋታት ገለ መለ። ኣነ በዚ መደብ እዚ ተሓጒሰ እየ። ንዑ ከዓ ምሽ እቲ ኩሉ ዝኽእል ፈጣሪ ምሕረት የውርደሉ ይብል ፍርቲ ሓፍቲ። ብጣዕሚ ጽቡቕ ዊልያም ሓወይ። እሞ ሃብቶም ኣሎ ምሳና። ንሃብቶም ከመይ ትገልጾ ዊልያም? ሃፋ ማለት ንሃፋ ክገልጾ እንተኾይነ ከም ገጣማይ መጀመርያ ክገልጾ። ንሃፋ ከዓ ብግጥሚ ክገልጾ እንተኮይነ ወሪሱ ዘውረሰ እዩ ማለት። ኣጋጣሚ ኮይኑ ካብ 2003 ገለ ኣብዚ ዓንተ ወይ ሰምዖ ነይረ። ኣነ ግን ንሃፋ ካብ 2006 እታ ናይ ቆርጫጭ ካሴት ስርሑ ሽዑ ከም ተበገሰ እየ ዝፈልጥ። ስለዚ ካብኡ ስጋብ ሕጂ 15 ዓመት ገለ ኮይኑ ኣሎ። ሶ ወሪሱ ዘውረሰ እዩ። ስጋብ ሕጂ ከዓ ሰርሕ ኣሎ ማለት እዩ። ጽቡቕ ስራሕ። ካብዚ ምሽ ኩሉ ተባሂሉ እዩ። ካብኡ ሓሊፉ ብዛዕባ ላይፍ ናቱ ክዛረብ ተኮይነ ከዓ ሃፋ ለጋስ እዩ። ካብ ዘይብሉ ንኣብነት ዋላ ኣብዚ ኮፍ ኢሉ ኣሎ ሕጂ ማለት ኩሉ ግዜ ስለ ዝንራኸብ ኣብዚ ሰዓት እዚ ንባዕሉ ቅርሺ የብሉን፣ ኣነ ይፈልጥ እየ። ኣብዚ ኮፍ ኢሉ ንሰብ ሓገዝ ካብ ዘይብሉ ዋላ ናይ ሰብ ኣጥፊኡ እውን ንሰብ ክገብር ዝኽእል ሰብ እዩ። ከምዚ ኢለ ንሃፋ ከዓ ይገልጾ ማለት እዩ። የቐኒልና ዊልያም ሓወይ፣ ብጣዕሚ እየ ንምስግነካ። የቐኒልና። ሓራይ ሕጂ እውን ቴዲ ናባኻ ይኸብል። ምሳይ ስነ ጥበበኛ ቴድሮስ ሱልጣን ኣሎ። መጀመርያ እንኳዕ ብደሓን መጻኻ። እንኳዕ ደሓን ጸናሕኩም ፍሉጣት። ሓራይ እሺ፣ መጀመርያ ናይዛ ሃርሚል ባንድ ግሩፕ ሊደር ኢኻ። እስከ ነዚ መደብ እዚ ክትሕግዙ ምስ ተሓተትኩም እንታይ ተሰሚዕኩም? ክንደይ ዝኣክል ምድላዋት ከ ጌርኩም? ኦኬ፣ መጀመርታ እዛ ባንድና ሓዳሽ ባንድ እያ። ኣጋጣሚ ኮይኑ ናይ መጀመርታ ስራሕ ሎማዓንቲ ኢና ሰሪሕና። ተኣኪብና ሓደ ዕብይ ዝበለ ስራሕ ክንሰርሕ ኢልና እናጀመርና እንከለና ብመንገዲ ክብረኣብን ሲራክ ሪካን እዛ ሓሳብ መጺኣትና። ሕጂ እንታይ እዩ፣ ጽቡቅ ክትገብር እቲ ዝዓበየ ነገር ንነብስኻ ክጥዕመካ ኢልካ ኢኻ ጽቡቅ ነገር ትገብር። ኣነ ብኡ እየ ዝርድኦ። እዚ ሓሳብ እዚ መጀመርታ ምስ መጸኒ ኸኣ ብጣዕሚ እየ ተሓጒሰ ኣነ። በታ ኣነ ዝገብራ ንእሽተይ ነገርሲ ሕልናይ ክዓግበለይ ኢለ ስለ ዝሓሰብኩ ብጣዕሚ ተሓጒሰ። ዕድለኛታት ኢና ኸኣ ነዚ ሓሳብ እዚ ክንገብር ምኽኣልና። ጽቡቅ። ክንደይ ዝኣክል ግዜ ወሲድልኩም ንክትለማመዱ? ግዜ ይነበረን ሓቂ ዘረባ፣ ምስቲ ሕጽረት ጉያ ጉያ ስለ ዝኾነ ክንደይ ግዜ ተለማሚድኩም? ኦኬ፣ ናይ ልምምድ ግዜና እኮ ኣጋጣሚ ከማን ዓንተ ወይ ነዕልለሉ ነርና፣ ብዙሕ ነገር ገለ ብድሆታት ኣጋጢምና እዩ። ከምዚ ፕሮቫ ኢልና ምጀመርና ሰለስተ መዓልቲ ጥራሕ ኢና ትሬን ጌርና። ሰለስተ መዓልቲ ናይ ንግሆ ናይ ምሸት፣ ናይ ንግሆ ናይ ምሸት ክንገብር ኢልና ፈቲና ከማን ኣይኮነልናን። ኣብታ ሓንቲ መዓልቲ ናይ ንግሆ ጥራሕ ንገብር፣ ኣብታ ሓንቲ ናይ ምሸት ጥራሕ ንገብር ገለ ኣብ ሰለስተ መዓልቲ ዝተሰርሐ ስራሕ እንድዩ። ደሓን ዝኾነ ስራሕ ኣቕሪብና ኢለ እየ ዝሓስብ ኣነ። ብዓቢኡ እቲ ዕላምኡ እዩ ዘገድሰኒ ንዓይ። ንሓገዝ ኢልና ተበጊስና ኣለና። ኣምላኽ ፈቒድዎ ንስራሕና ሪኦም፣ ነዚ ኩላትና ዝገበርናዮ ስራሕ ሪኦም፣ ንኣቤል ሓውና ካብ ዘለዎ ናይ ሕማም ሓውዩ ተርኢናዮ፣ ካብ ዝዓቢ ነገር መቸም እንድዒ ኣምላኽ እንታይ ሂብካና ክንብሎ ኢና። ኣብ እንተኣሽሙ ክንርኤና ገለ ሰለስተ መዓልቲ ጥራሕ ኢና ትሬን ጌርና። እዚ ዝረኣኹሞ ሎማዓንቲ ስራሕ ማለት እዩ። እዎ፣ ናይ ብሓቂ ኣይመስል ናይ ሰለስተ መዓልቲ ማዕረ ክንደይ ብቕዓትን ሓይልን ከም ዘለኩም እዩ ዘርኢ። ቴዲ ሓወይ፣ ናይ ብሓቂ ክትምስገኑ ዝግባኣኩም ኢኹም። እሞ ሃፋ እውን ምሳና ኣሎ። እስከ ቴዲ፣ ንሃፋ ከመይ ትገልጾ ንስኻ ኸ? ኦኬ፣ ሃፋ ናይ ውሕድ ዝበለ ዓመታት ሌላ እዩ ዘለና፣ ግን ካብ ሓዊ ንላዕሊ ገለ ኢለ ክገልጾ ክእል ኣነ። ኣክቹዋሊ እቲ ሌላና ብሓደ ሃብቶም ሸሪፎ እዩ። ሌላና ምስ ሓወይን ዓብ ኣርቲስትን ነይሩ ሓወይ ኣብ ስማፕ እናተምሃሩ ከለዉ ሽዑ እዩ እቲ ቀንዲ ሌላና። ቅድሚኡ ፈልጦ ጽቡቅ ገይረ ዝፈልጦ ኣርቲስት፣ ዓብ ኣርቲስት እዩ ሃፋ ንዓይ። ሌላና ግን ኣብኡ እዩ። ግን ናይ ሃፋ ሕጂ ካብ ስርሑ ንላዕሊ ብዛዕባ ስነ ጥበብ ዳርጋ ኩሉ ሰብ ተዛሪቡሉ እዩ ገለ። ናይ ሃፋ እታ ተሐጉሰኒ ኣንግል ናቱ ናይ ህይወቱ ማለት እዩ። ለጋስ ምዃኑስ ብጣዕሚ እዩ ዘቕንኣኒ። ለጋስ በቃ። በዚኣ ተገለጽኮስ ክትኣክል ንዓይ ትእኸለኒ። ብጣዕሚ ኢና ነመስግነካ ቴዲ፣ ብጣዕሚ የቐንየልና። ቴንክ ዩ። ጆኒ፣ ክብረኣብ ምሳና ኣሎ። እስከ ንክብረኣብ ባዕልኻ ክትሓተለይ ናባኻ ከብሎ እየ። ሕራይ ክብረኣብ ሓወይ፣ ከምዚ ነዚ ዓቢ መደብ ከተዳልው ዘሕለፍካዮ ግዜ ገልጠምጠም ገለ ይርደአና እዩ። ከም እቲ ደዓበየ ግን ምሽ እዚ ድኻም ይሓልፍ እዩ። እቲ ደዓበየ ነገር እቲ ሕልናዊ ዕረፍቲ ንኹሉ ሰብ ከም ዝረክብ ጌርካዮ ኣለኻ። ነዚ መደብ ከተዳሉ ብኸመይ እዩ እቲ ሓሳብ መጺካ? መን እዩ ረኺብካ? እንታይ ዓይነት ብድሆታት ነይርካ? ብዓብዩ ኸ ከምዚ ምሽ ነቲ ብደገ ደሎ ኤርትራዊ ነዚ መደብ ሪኡ ንኣቤል ህይወቱ ምሽ ካብታ ደለዎ ዓራት ገለስ ኮፍ ናብ ጣውላ ምሳና ሻሂ ንኽሰቲ ደኽእሎ ቀቅርሺ ሕሕርካ ብቴሌፎን ብሞራል ድቦ ኣብ ደገ ደሎ ናትና ሕብረተሰብ ከ እንታይ ክትብሎ? ሕራይ፣ መጀመርታ ቅድሚ ዝኾነ ነገር ምዝራበይ ነዚ ብምሉኡ ኣብዚ ምሳና ሓቢሩ ዝወዓለ ሰብ ልዕሊ ኩሉ ነገር ከመስግኖ ይደሊ። ምኽንያቱ ነቶም ነዚ ሓሳብ ዝሓሰብና ሰባት መዓት ጾር ኣቕሊልና እዩ ንዓና ማለት እዩ። ካብኡ ብምቕጻል ንዓና ንኣቤል ዓቢ ሓው ማለት እዩ፣ ሮቤል ዓርክና እዩ፣ ሓውና ገለ እዩ። ብዙሕ ጽቡቕ ህይወት ዘሕለፍና ሰባት ገለ ኢና። ሕጂ ከምዚ ኢሉ ሓዉ ምስ ሓመመ ምስ ሰማዕና ብጣዕሚ ተሰሚዕና ጉሂና ማለት እዩ። ሕጂ ኩሉ ሰብ ነናቱ ዓቕሙ ሓሲቡ ካልኦት ኣዕሩኽትና እንዳኸዱ ሰልዲ ደዋጽሉ ቦታታት ኣለዉ ገለ ኣሎ። ደሓር ምስ ሪካን ምስ ላሜክን ገለ ዋላ ስነ ጥበባዊ ፍርያት ኣብቲ ዓውድናሲ ገለ ሰሪሕና ዘይነምጽእ ገንዘብ ንረኽበሉ መንገዲ ደይንገብር ተባሂልና ሽዑ ፊልም ኣብ ምስራሕ ገለ ሓሳባት መጽዩ። ፊልም ተሰሪሑ ግን እቲ ዕላማ ንዕኡ ናይ ምሕማሙ ምዃኑ ኣይፍለጥን እዩ። እተን ዝመጻ ገንዘብ ጥራይ እየን ክጠቕምኦ። እተን ገንዘብ ከኣ ክውሕዳ እየን። ምኽንያቱ 1.7 ሚልዮን እዩ ተኣዚዙ። በዚ ሓሳብ ከኣ ደሓን ሾው ዘይንገብር ተባሂልና ምስ ላሜክ ከለና ንሃፋ ንረኽቦ ማለት እዩ። ከምዚ እንዲና ኮይንና ተጨኒቕና በቃ ሓደ ሓውና ከምዚ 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 ኣጋጢምዎ ገለ ኢልና ምሽ ኣይሓሰበን ከማን። እሞ እንታይ ኢኹም ትደልዩ ካባይ? ዋላ ስክሪፕት ኣለኩም ዋላ ገለ። ሕጂ ብኻልእ ኣጋጣሚ ከኣ እቲ ስክሪፕት ምሳይ ነይሩ፣ ሒዘዮ ነይረ፣ የንብቦ ነይረ ማለት እየ። ብጣዕሚ ሰንቢደ ኣነ። ሕጂ እቲ ከምኡ ዓይነት ሰብሲ ምጽእ ኢሉስ ከምዚ ውሰድ ኣይብለካን እዩ። ክሓስብ ዋላ ገለ ግዜ ይወስድ እዩ። እዎ ሕጂ እቲ ፊልም ግን ከምዝን ከምዝን ከይኮነና ገለ ኢልና። ኣንሕናስ ኢንተርቪው ወይ ሾው ሓሲብና። ሕጂ ንዓኻ ኢና ከኣ ኢንተርቪው ክንገብረልካ ሓሲብና። እዚ ኢንተርቪው ወጺአ ክዛረብ ማለት ድዩ? እዚ ደኣ እሞ እቲ ዝቐለለ ነገር እንድዩ። ግበርዎ። በቲ ናይ ኢንተርቪው ኣታዊ ጌርኩም ከኣ እቲ ዝብለኩም ዘለኹ ፊልም ከኣ ስርሕዎ። ሕጂ ምሽ ማራ ሰንቢድና ከምዚ ስምዒትካ ትትንከፍ ኢኻ። ሽዑ ኬድና ምስ በዓል ሪካ፣ ሪካ ማልቲሜድያ እዚ ናይ ፊልም ኣከፋፋሊ ማለት እዩ። ምስኡ ተዘራሪብና ነዚ መደብ ንምድላው ተበጊስና። ብቐዳምነት ንዓኹም ረኺብናኩም፣ ብድሕሪኡ ሙዚቀኛታት፣ ኩሉ ነዚ መደብ እዚ ዘበርከተ። ሕጂ ብሓፈሻ ኣብኡ ጽሒፈላ ኣለኹ፣ ፉርቲ ደሓር ክትገልጾ እያ። ብኣፈይ ክርስዖም እየ፣ ኣዝዮም ብዙሓት ሰባት እዮም። እቲ ዝዓበየ ነገር እንታይ እዩ? ኬድካ ንሰብ ክትነግሮ ከለኻ እቲ ዝስምዖም ስምዒት፣ ኣብ ዓይኖም ቁጽርጽር ዝብል ንብዓት ትርኢ፣ ምሽ ካብ ልቢ ናይቲ ሰብ ሓዘን ትርእዮ። ከምዚ ኢሉ ክሕግዝ ምብጋሱ ከኣ የሐጉሰካ። ምኽንያቱ እቲ ኩሉ ነገር ኣብ ኢድ ፈጣሪ እዩ። ፈጣሪ ይምሕር፣ ፈጣሪ ከኣ የሕምም። ሕጂ ኣቤል ክሓዊ ምዃኑ ኩላትና ተስፋ ኣለና። ከም ሰብ፣ ሰብ ሓመሚ ይሓዊ ከኣ። እሱ ዝኾነ ይኹን ነገር ሞራል ክትንከፍ የብሉን፣ ወይ ከምዚ ገንዘብ ከይስእን ክጭነቕ የብሉን። ኩሉ ኤርትራዊ ኣብ ጎኑ ክኸውን እዩ። ኩሉ ኣብ ውሽጢ ሃገር ዘሎ፣ ኣብ ወጻኢ ዘሎ ኤርትራዊ ከኣ፣ ከምዚ ዓንተወይ ብዙሓት ስነ ጥበባውያን ይገልጽዎ ነይሮም። ከምዚ እቲ ናቱ ጾርሲ ንኹላትና እንድሕር ተኻፊሉ ቀሊል እዩ። ሕጂ እተን ንሕና ነንኽእለን ነገር ነልዕል እሞ እታ ናቱ ጾር ኩላትና ንሰከማ ክብል ይደሊ። ብሓፈሻ ኣብዚ ዘይተገልጹ እውን ኣለዉ። ነዚ ስራሕ እዚ ክንሰርሕ ምስ ተበገስና ሓድሽ ስራሕ ይሰራሕ ተባሂሉ ዜማ ዘዳለዉ ኣለዉ። በዓል ናሆም ፕሪማ፣ ዋላ እውን ስቱድዮ ፊፊ ብነጻ ኣፍቂድልና ነይሩ፣ ግን እቲ ታይም ስለ ዝጸበበ ኣየርከበን። ግን ኩሉ እዚ ኣብዚ ዝወዓለ ኣርቲስት ብጣዕሚ እዩ ነዚ ስራሕ ተዳኺሙ። ኣብ ውሽጢ ሓጺር መዓልታት ከኣ ብጣዕሚ እዩ ደኺሙ። ንኹሉ ከመስግኖ ደሊ። ብዝያዳ ግን ነቲ ሓሳብ ሓሲብና ከይድና ምስ ነገርናዮ፣ ነዚ ክንከዶ ዝግባኣና መንገዲ ሓደ ስጉምቲ ዝሃበና ንሃፋ ካብ ልበይ ከመስግኖ ይደሊ። ብድሕሪኡ እውን ኩላትኩም ጋዜጠኛታት፣ ካሜራማናት፣ ኩሉ እቲ ክምስገን ዝግብኦ ሰብ ከኣ ካብ ልበይ የመስግን ማለት እዩ። የቐንየልና ክብረኣብ ሓውና። ከምቲ ክብረኣብ ክብሎ ዝጸንሐ፣ ከምዚ ምሽ ንዕኦም ዝኸውን ዝገባብ ዝኸውን መንገዲ መሪሕካዮም ኢኻ ሃፋ ሓወይ እሞ ንዓኻ እውን ብጣዕሚ የመስግነካ። ዕላልና ዳርጋ ናብ ምዝዛም ገጹ እዩ። ተሪፈና ዘለዋ ሕቶታት ፉርቲ ብኣይ ወገን ዳርጋ ምዝዛም እዩ። ንስኺ እውን ዳርጋ ከማይ ክመስለኒ። ከም ቅድሚ መወዳእታ ኢለ ዝሓስባ ሕቶ፣ ሃፋ ኣብ ስነ ጥበብ ክበጽሖ ዝደሊ እንታይ እዩ? እንታይ እዩ ክገብር ሃፋ? መወዳእትኡስ ሃፋ ከይዱ ከይዱስ እንታይ እዩ ክገብር ዝደሊ? ያ። እንታይ ድዩ፣ ፋይናል ሰብ ይውለድ፣ ፋይናል ከዓ ይመውት። እዚ ሕጂ ሞስቶም ኣደነቕቲ ሰባት ከዓ ሽሞም ኣብ ታሪክ ኩሉ ግዜ እንዳተዘከረ እዩ ዝነብር። እቲ ናይ መወዳእታ እሱ እዩ ማለት እዩ። ኣነ ኣደናቒ ስራሕ ጥራይ ዘይኮነ፣ ኣደናቒ ሰብ ኮይነ ኣብ ታሪክ ክነብር እዩ። ብህይወት ክነብር ስለ ዘይክእል ሰብ ስለ ዝኾንኩ ማለት እዩ። እቲ ናይ መወዳእታ ዕላማ እዚ እዩ። እቲ ድሕሪኡ ድመጽእ ከኣ፣ እቲ ዓንተወይ ዝበልኩኻ ናይ ለውጢ ሰብ ክኸውን ይደሊ። ማሲ እቶም ዝሰርሖም ነገራት፣ እቶም ዝሰርሖም ዘለኹ ስራሓት፣ ብሕጂ ክሰርሖም ዝሓስብ፣ ንሰብ ለዊጦም ተተኻኢሉ፣ ውሕዳት ዋላ ኾኑ፣ ዋላ ክልተ ሰለስተ ኾኑ ተተኻኢሉ ከዓ ሙሉእ ህዝቢ ዝልውጥ ሓሳብ ኣይድያ ገይረ እሱ ክቕይር እዩ መደበይ፣ ናተይ ደዓበየ ታርጌት ማለት እዩ። ምክንያቱ ኩሉ ግዜ እንድሕሪት ሕስብ ተቢልካ፣ ኣብዛ ሰዓት እዚኣ፣ ኣብዛ ደቂቕ እዚኣ ከማና ጸቢቖም ኮፍ ኢሎም ክበልዑ፣ ክሰትዩ፣ ክዛወሩ፣ ብዛዕባ ስድርኦም ክሓስቡ፣ ብዛዕባ ውላድ ክሓስቡ፣ ብዛዕባ መርዓ ክሓስቡ፣ ብዛዕባ ወለዶም ክሓስቡ፣ ብዛዕባ ዝጥረ ንብረት ክሓስቡ፣ ብዛዕባ ነብሰ ዕቤት፣ ነብሰ ክብሪ፣ ነብሰ ህድኣት ክሓስቡ ዝግብኦም ሰባት ኣብ ሓመድ ዝተኸፍሉላ ሃገር እያ፣ ኣብ ሓመድ ዝተቐብሩላ ሃገር እያ። ሕጂ ኣብ ከምዚ ዓይነት ሃገር ብምህላወይ ከዓ ኣነ ከዓ እዚኦም ህይወት ከፊሎም፣ ኣነ ከዓ ዋጋ ዘለኒ ሰብ ክኸውን ኣለኒ። ኣብ ታሪኽ እታ ሃገር ዋጋ ዘለኒ ሰብ ክኸውን ኣለኒ። ስለዚ እዚኣ ድያ ሓላፍነተይ፣ እዚኣ ድያ ዓቕመይ። ክብሪ ንእግዚኣብሔር ኣምላኽኩም። እዚ ጸጋ እዚ ሂብኒ፣ እዚ ጸጋ እዚ ኣብ ዋጋ ዘለዎ መዓላ ንዓይ ጥራይ ዘይኮነስ ንብዙሕ ሰብ ክኸውን፣ እዚ ናይ ላስት ታርጌት ናተይ ማለት እዩ። ታንክ ዩ። ፉርተይ የለ። ጆን ወዲኻ ዲኻ? በቃ ብደድሕሪኻ ኢኻ ዓጽዋ። ኣነ ቅድሚ መደብ ምዕጻወይ ግን ሓንቲ ሕቶ። ካብዚ ትብሎ ጽናሕኩ ውጽእ ኢለ ማለት እዩ። ሃፋሲ፣ ብናይ ደቂ ሹቕ ዘረባ ማራ ይጫረም ገለ። ሃፋስ መስተ ክሰቲ መዓት እዩ። ከርማሕ እዩ ዝብል እሞ ክበሃል ሰሚዐ። ከመይ እያ እዚኣ ሃፋ? ዋ፣ ሕጂ እንታይ ድዩ ፍርታ ሓፍተይ? ኣብ ሓደ እዋን፣ ኣብ ሓደ ግዜ፣ መመኽነይታ ኣለና እንደ ንእስነት ገለ ትብል መመኽነይታ ስለ ዘለናትና፣ ኣብ ሓደ እዋን፣ ኣብ ሓደ ግዜ እቲ ናይ ንእስነት ጉዳይ ድዩ፣ ከምቲ ዓንተወይ ነገርኩኺ ሕመቐይ ድዩ፣ ነቲ ሕመቕካ ዝበጋግሱ ውሽጣዊ ጉዳያት ድዮም፣ ገለ ድዮም፣ ናብ ከምኡ ኩነታት ወሲዶምን ነይሮም። ከርማሕ ገለ ግን ኣይኮነን። በንጻሩ እዩ ከማን ሰብ ዝብል፣ ሰትዩስ እንታይ እዩ ደይሰክር እዩ ዝብል። ከምኡ ነይሩ እዩ። ሕጂ ግን ኣብ መስተ ዓለም የለኹን። ገዲፍካ ኢኻ? ያ፣ እወ፣ ነዊሕ ገይረ እየ። ኣብ ባር ክህሉ ክእል እየ፣ ምስ ጆን ክህሉ ክእል እየ፣ ምሳኻ እውን ክህሉ ክእል እየ፣ ምስቲ ክህሉ፣ ምስ ዝኾነ ሰብ። እሰቲ ማለት ግን ኣይኮነን። ሕጂ ኣብ መስተ ዓለም የለኹን። ጽቡቕ። እሞ ሕቶ ዶ ክዛዝም ኣነ ጆን ኣብኡ ከለኹ? ምስ ጆን ክህሉ ክእል እየ ኢሉ እሞ ኣነ ከዓ ጫርማን ገለ ዶ መሲሉ ሓቂ። ንዓይ እምበርካ። ነጊረኩም እየ ኣንተ ኣብ ጥቓይ፣ ንእግሪ መንገዲ ኣልዒልካ ኣብ ንዓይ? ጥቓይ ስለ ዘለኹም ብኣኹም ምዕላል እየ ኣነ። ያ። ኣብ ካልእ የልዓለና። ኦኬ፣ መውድእ ክውድእ ኣነ ጆኒ? ናይ መወዳእታ ሕቶይ ክትከውን እያ። ሃፋ ኣብ ገዛኻ መደብ ኣሎ እንተትበሃል፣ ካብ ስነ ጥበባውያን ሃገርና ክልተ፣ ክልተ ጥራይ፣ ሓደ ወዲ ሓንቲ ጓል ጥራይ ዓድም እንተትበሃል፣ ንመን ንመን ምዓደምካ? እንዴት ጭክን እየ ፈቲ። ብጣዕሚ ቀላል። ብጣዕሚ ቀላል። ሕጂ ኣብ ገዛይሲ መደብ ኣሎ እሞ ክልተ ሰባት ጓልን ወድን ማለት እዩ። ክልተ ሰባት ኣርቲስት ክልተ ኣርቲስት ጥራይ ወድን ጓልን ዓድም ተትበሃል ንመን ንመን ምዓደምካ? ዓቢ ግብጃ ገለ ኢኻ። እታ መደብ መቋረጽካ። ኣሎ እንዶ እቲ መደብ ተጊሩ እኮ እዩ። ማለትሲ እሳ እያ እታ ፋይናል ክገብራ ዝኽእል ነገርሲ እሳ እያ። ወይ ኣነ እውን ክስታይ ምኾንኩ ማለት ኣብታ መደብ ኣይምሃለኹን። ዋ፣ ናይ ገዛኻ መደብ እኮ እዩ፣ ዓቢ ግብጃ እኮ እዩ። ስድራኻ ገለ ፋሚሊኻ ዘለዎ ገለ እዩ እኮ። ሕጂ ንዓይ ግን ብምሒር ኣብታ ኣርት ብምሒር ምሳኹም ምውዓል ንስኹም ስድራይ ኮንኩም። ማሲ ንስድራይ ምንኣስ ኣይኮነን። ግን ልክዕ ኣብ ቫሊ ናይ ስድራይ ዝእትወኩም ሰባት ኮንኩም ኣብ ታሪኽ ህይወተይ፣ ኣብ መንገደይ ገለ፣ ኣብ ዕላማይ። ዋ፣ ሃብታ ንዓንዱ ሃፋይ ትንጠረዛ ጉዳይ። ክልተ ሰባት ንጸውዕ ድሓን። ማነ ጆን ዶ ክንመጽእ? ቀላል ሕቶ፣ ምሽ ሃፋ ክሃድም ከም ድውዕል ኣነ እፈልጥ ነይረ። ኣብ ብዙሕ ሕቶታት ከዓ ሃዲሙ እዩ ብርግጽ። ገለ ምሽ ከምቲ ናይ ልበይ ገለ ኣይኮንካለይን ሃፋ ሓወይ። እታ ኢዚ መልሲ ክልቴኹም ኢልካ ክትሃድም ምኽኣልካ። ኣይዋጠረትካን ከዓ ፎርቲ ነይራ፣ ግን ከም ኣርቲስት ስለ ዘይሓስበና ንክልቴና። ከምኡ ኣይኮነን። ከምኡ ኣይኮነን። ሕቶይ ገለ ክኸይድ፣ ኖ፣ ኖ፣ ኪዲን ጻት እየ ዘለኹ። ሃፋ ሓሳባዊ ደኣ እምበር ተግባራዊ ኣይኮነን ድብል ሕቶ ኣሎ። ናይ መወዳእታይ ክኸውን ኣይደሊን ነይረ፣ ግን ክገብሮ። ዋ፣ እንታይ ድዩ ሕጂ? ሓደ ሓደ ግዜ ንሰባት ክፉት ምዃን ከምዚ ዓይነት ኢሜጅ ኣባኻ ክወስዱ የኽእሎም እዩ። ምስ ሰባት ኣይድያኻ ሼር ትገብር እንድሕር ኮንካ፣ ዘለዉኻ ዓበይቲ ሕልምታት፣ ዓበይቲ ሓሳባት፣ እንደገና ዋላ ኣብቲ ናቶም ስራሕ ክሓቱኻ ከለዉ፣ እቲ ስራሕ ከመይ ክኸውን ኣለዎ ዓቢ ሓሳብ። ሽዑ ፕራክቲካል ደኣ እንተኾይኑ እዩ ከምኡ ዘይገብር። ንዓኻ ድሕዙኻ ሕጽረታት ከኣ ኣለዉ ማለት እዩ። ሕጂ ሓቂ እዩ፣ ጌጋ ኣይኮነን እዚ። ግን ክንግምጥላ ኢና። ኣብዘን 6 ወርሒ ክትግምጠል እያ። ያ። እታ ሓሳብ ከኣ ትንእስ ኣይኮነ። እታ ሓሳብ ኣብ ዘላታ ኮይናስ እታ ግብርን ክነዕብያ ኢና ማለት እዩ። ዋ፣ እሱ እዩ ደበለ እኮ። ዝዓበየ ነገር እቲ ግብሪ፣ ምሽ? እቲ ሓሳብ ኣብ ኣእምሮ እዩ ዝውዳእ። ግብሪ ግን ከምዚ ጉልበታዊ ብግዜ ብብዙሕ ነገር ስለ ዝሓተካ፣ እቲ ግብሪ ቁሩብ ተደፊእካ፣ ኣነ እዚ ሕቶ እዚ የልዕሉልካ ኢለ እውን ኣይሓስብን እየ። ወደሓር እዚ ናይ ቲንከር ምዃን ከኣ ክስታይ ኣሎ። ሕጂ ትሓስብ ስኻ። ሕጂ ፈጸምቲ ክኾኑ ዝግብኦም ሰባት ከኣ ክህልዉ የድልዩኻ፣ ክኾኑ ማለት እዩ። ሕጂ እቲ ሰብ ክምድበካ ክኽእል ኣለዎ። ኣብ ርእሱ እዩ ክምድበካ ዘለዎ። ሃፋ እንድሕር ሓሳባዊ ኮይኑ፣ በቲ ናይ ሓሳባዊ ጉዳያቱ ጥራይ ይረኽቦ፣ ብኡ ጥራይ ክብሪ ህቦ፣ ብኡ ዋጋ ህቦ፣ በኡ ከኣ ንዑ እቲ ዘድልዮ ነገር ይወስድ ማለት እዩ። ኣብ ፕራክቲካል ክገብሩ ዝኽእሉ ሰባት ከኣ ከምኡ ማለት እዩ። ተረዲእካኒ? ትሓስብ ኢኻ። ብምሉእ ነገር ከኣ ባዕልኻ ክትገብሮ ኣይትኽእልን ኢኻ። እቲ ንስኻ ትሓስቦ ዘለኻ ነገር ግን ኣብ ግብሪ ዝቕይሩልካ ሰባት ክህልዉ ጽቡቕ ነገር እዩ። እዚኢታት ከኣ ኣሎ ማለት እዩ። ሕጂ እወ ይሓስብ እየ። ደሓር እቲ ምትዕጽጻፍ ድዩ ዝበሃል ገለ ቀልጢፍካ ትሓስብ፣ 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 ትሓስብ። ነቲኣ እንዳገደፍካ፣ ነቲኣ እንዳፈነኻ ምስ ኮነ ሽዑ ክላ ይሓስብ እምበር ኣይገብርን እዩ ይብሉኻ። ሓቆም እዮም። ግን ኣነ ክሓስብ ከለኹ ንስኹም ክትገብሩ ኢለ። ነቶም ንዓና ድያ ወይስ ነቶም ከባዱ? ንስኻ እንዲኻ ትሓተን ዘላ። ዝበዝሕ ሕቶታት እኮ ኦፍ ኮርስ ገለ ካብ ውሽጥናን ካብ ፈለጥትኻን ገለ እዩ። ንኹላትና ከዓ ጽብቕቲ መልእኽቲ እያ መስለኒ። ቅድሚ ሕቶታትና ምውዳእና ከምዚ ሓንቲ ሕቶ ምሽ ክሓተካ ገለ ሃፋ ባዕሉ ንነብሱ ሓቲቱ ባዕሉ ክምልስ ዕድል ጆን ተትህቦ ንነብስኻ እንታይ ሓቲትካ እንታይ ምመለስካላ? ጆን ሲዋጢርካኒ እምበር ካብ ኣብ ርእሰይ ዝጸንሐ ክስታይ ፈሊኻ ስለ ትርእየኒ ዘለኻ ድሓር ነቲ ተዓዛቢ ከይሰልቹ ከኣ ኣብ ምሕሳብ እንዳቋረጽኩ እየ ዝዛረብ ዘለኹ። እንታይ እሞ ክብል እየ በጃኻ በጃኻ ከምዚ ዓይነት ሕቶ ግደፍ። ኣይጸንሕን ኣብ ርእሰይ ብሓቂ። እንታይ እሞ ሃፋ ሓሳቢ እዩ። ሕጂ ኮፍ ኢሉ within 1 ሚኒት ሓሲቡ ድላዩ ክገብር ትኽእል እዩ። ሓደ ሓደ ግዜ እሾኽ ከዓ ባዕለይ ይዘርእ እየ። እዋ እንታይ እሞ ክብል እየ። ኣንተ ወይ ፊፊ ደልዓላ ነይራስ እሰን ምሓተትክወን ነይረ። መጀመርታ ድሌት ናይ ሃፋ ወይ ኣበይ ብቑዕ ነይሩ፣ ድሓር ናበይ ከይዱ፣ ድሓር ከመይ ኮይኑ ገለ ማለት እዩ። ሕጂ መጀመርታ ሃፋ ንፉዕ ተጻዋታይ ኩዕሶ እዩ ነይሩ። ኣብዚ ናይ ስኪመርን ዲፌንስን ቦታ ማለት እዩ። ኣብ ክልቲኡ ንፉዕ ተጻዋታይ፣ ብኡ ከዓ ዓቢ ሕልሚ ነይሩኒ። ሜቢ ናይ ቁልዕነት ገለ ክኸውን ይኽእል እዩ፣ ግን ኣብኡ እዩ እቲ ክስታይ። ድሕሪኡ ከዓ እዚ ናይ ታንታን ኩነታት ኣብ ውሽጠይ ዝዘርኦ ኮሎ ከዓ እዚ ናይ ዲጄ ጉዳያት ከዓ ኣትዮ። እዚ ናይ ዲጄ ጉዳያት ከዓ እዚ ብምሕር ደርፊ ምስማዕ ኣብቲ ግዜ ዝነበረ ማለት እዩ። እዚአን ከዓ ነቲ ተዓዛባይ ፊፊ ጭልፍ ኣቢልዋ ገለ እንዲ እዚአን እዚኣ እያ ዘይተሓተተት እሞ እዚኣ ክሓታ ንሃፋ ማለት እዩ። ራይ ፍቅርተይ ኩሉ እቲ ዝተረፈ ናባኺ ኣነ ሕቶታተይ ወዲኤ ኣለኹ ሃፋ ሓወይ። ከምዚ ብልቦና ምሽ ብቕንዕና ምሽ ገለ ንኹሉ ሕቶታተይ ምሽ ደኣኽለኒ ደይኮነ ወላ ደኣኽለኒ ይኹን ምሽ ድግበአካ መልስታት ስለ ዝሃብካኒ ብጣዕሚ ደመስግነካ። የቐንየለይ። Thank you ጆኒ። ጽቡቕ ጆኒ፣ ሕቶታትካ ወዲኻ ኣነ ሓንቲ ሕቶ ዶ ክሓተካ? ኖ ኖ ኣጆኻ ክስታይ። ኖ ኖ ኣጆኻ ቀላል እያ። ኖ ኖ ኣጆኻ ናይ ሓባር ዕላል እዩ ማለት ናብዚ መደብ ምስ ተጸዋዕካ ንስኻ ኸ ከመይ ተሰሚዕካ ንምባል እዩ። ከምዚ ምሽ ብጣዕሚ ታች ገለ እዩ ክብሪ እዩ ረኺብኒ። ቴሌፎን ኣጋጣሚ ብኻሊእ ስራሕ ገለ መለ ዝክሪ ከዓ ኣብ ስእሊ ኢና ነርና፣ ክልቴና ኣብ ስእሊ ኢና ነርና ገለ ከምዚ ገለ ምስ በለንስ ከምዚ ምሽ ብጣዕሚ ከምዚ ተንኪፍኒ ገለ ከምዚ ምሽ እንታይ ይኹን ኣብቲ ድብል ሓሳብ ገለ ሞር ንዖም ገዲፈ ኣብታ ንዓይ ድሃበኒ ኣሳይመንት እንታይ ክገብር ኣለኒ ገለ ድብል ሓሳብ ነይሩ። ፉርቲ እውን ምሳይ ክትህልዋ ኣለዋ ኢለ ሽዑ በቃ ምሽ ከምዚ ይኹን በቃ ምሽ ይጸብቐልና እቲ ንገብሮ ከም ሰብ ክሰምዐና ኣለዎ። ዝሰምዐና ሰብ ከዓ እቲ ንሕና ንደሊ ከም ደይከልአና ንፈልጥ ኢና። ነዚ በቃ ኣብ ርእሰይስ እዚ እዩ በቃ ነይሩ። ሕጂ ከምዚ ኖ ማተር ከምዚ ክንደይ ሰብ ይርኢ ኣይኮነን፣ ከምዚ ምሽ ድረኣየ ይረኣዮ፣ እቲ ድረኣዮ እቲ ዓቕሙ ተገይሩ ኣነ ርግፀኛ እየ። ከምዚ ምሽ ካብታ ዘለዎ ዓራት ኣቤል ፅባሕ ንጎ ምሳና ኮፍ ኢሉ ከምዚኣ ንእሽተይ ዕላል ክዕልል እውን ይኽእል ይኸውን። እዚ እዩ እንታይ በቃ በዚ ዓይነት ሜንታሊቲ እየ ተበጊሰ። ኦፍኮርስ ገለ ቁርብ ክልተ መዓልቲ ገለ ዕድል ሃቡኒ ገለ ኢለ ነይረ። ምሽ እዚኣ ኸዓ ምሽ ቅሬታ ገለ ነይርኒ፣ ግን ፕሬዠር ናይ ካሊእ ስራሕ ስለ ዝነበረና ምስ ውሽጠይ ከም ጊልትነስ ኣለኒ፣ ሕማቕ ስምዐኒ። እተን ክልተ መዓልቲ ኣነ ኣዶንጌ ከይከውን ገለ ኢለ ሓቂ ክዛረብ ገለ፣ ግን እታ ፕሬዠር ከዓ ክገብራ ስለ ዝነበረኒ ገለ፣ ረቡዕ እዩ ተሓሲቡ። ሽዑ ሰንበት ምስ በሉኒ ከዓ ሞር ከም ምሽ ተዳሊ ማለት እዩ። በር ኣብቲ ማራ ጭቕጭቕ ግዜ ገለ ከምዚ ዓይነት ገለ እሞ ምስ ሃፋ ይዓልልካ ከም ቁሩብ ታሽሙ ገለ ክኸውን ኣለኒ ኢለ ሓሲበ መፅየ። ሆፕፉሊ ከምኡ ኮይኑልኩም ክኸውን እቲ ከምቲ ንሕና ድሓሰብናዮ ከምቲ ልብና ገለ ነቲ ተዓዛባይ ክኾነሉ ተስፋ ገብር። ዝሓቶ እውን ኣነ ንዓኺ ክመልሰልኪ ዶ? ኣነስ ኣብ መወዳእታ ጠቓሊለ ክዓጽዋ ሓሲበ። ኖ፣ ኖ፣ ኩላትና ኢልና ኢና። ማለት ሲ ኩሉ ግዜ ሓገዝ ክበሃል ከሎ እንታይ እሞ ኣብ ሓገዝ ዘይተረኺብካስ ምፍጣርካ ትርጉም ዘለዎ ኣይኮነን። እሞ ኸዓ ዓቢ ዓቢ ናይ ህይወት ጉዳይ ሓገዝ እዩ እዚ። ኣነ በዛ ዓቕመይ እዚኣ ኮይነ ሓቲተ ንእሽተይ እየ ኣበርኪተ። ብዓብዩ ኣብ ፈጣሪ ምሕረት ከውርደሉ ጥራይ ንእግዚኣብሄር ንልምን ማለት እዩ። ኣቤል ሓውና እውን ኣብ ዘለኻዮ ኣምላኽ ምሕረቱ ከውርደልካ ኢና ንላቦ እሞ ኣጆኻ በርትዕ ጥራሕ ኢና ክንብለካ ንኽእል። ንሕና በታ ንእሽተይ ዓቕምና እዚኣ ኣበርኪትናልካ ኣለና። ተዓዘብትና እውን ብመስመር በዚ ተኻይዱ ዘሎ መደብ ይዕዘቡኻ ኣለዉ። ሓገዞም ከበርክቱ እውን ብሰብ ሙሉእ ተስፋ ኢና። ኣጆኻ ኢና ክንብለካ ንኽእል። ኣምላኽ ከኣ ምሕረት የውርደልካ። የቐንየልና። ሃፋ ሓወይ፣ ዕድሜና ኣኽቢርካ ምምጻእኻ፣ ብዓቢኡ እውን ንሽም እዚ መደብ እዚ ብናትካ ተበግሶታት መጺኻ፣ ከምዚ ኢልካ ነዚ ዕላል እዚ ክትገብር ብምውዓልካ ኣድናቖትና ብኹልና ማለት እዩ፣ ምስጋናና ኣዝዩ ልዑል እዩ እሞ ክብሪ ይግባኣካ እዩ። የቐንየልና ክብለካ እየ ዝደሊ። ቴንክ ዩ። መደብና ቅድሚ ምዝዛምና ግን ሜሮን ኣብርሃም ወዲ ቆንዶ ዲዛይነር እዛ ባድላ ጌርካያ መጺኻ፣ እሱ ካልእ ክዳን ኣዳሊልካ ኣሎ። እታ ክዳን ሕጂ ጆኒ ክተምጻልና እሞ ከም ህያብ ክንህቦ ኢና። ከፊትካ ተርእየና ኻ። Thank you, ጆኒ። ዓይነይ። Thank you. Okay. እዚኣ ናይ ታሕቲ ትኸውን ኣላ። ያ። ኦ። ብጣዕሚ ደስ ዘብል እዩ። ብጣዕሚ። ናይ ልዕሊኣ ኸዓ፣ ናይ ላዕሊ እሳ፣ ናይ ታሕቲ ኸዓ እዚኣ ማለት እዩ። ዋው። ያ፣ thank you ሜሪ። ኣዝዩ ደስ ዘብል እዩ። ያ። ከም ትርእይዎ ዘለኹም ክቡራት ተዓዘብትና፣ ዲዛይነር ሜሮን ኣብርሃም ወዲ ቆንዶይ ከም ህያብ ሂብዎ ዘሎ ንሃብቶም ብጣዕሚ ኢና ነመስግነካ ንሕና እውን ሜሮን ሓወይ። ያ። ኦኬ። ከመይ ተሰሚዕካ ሃፋ? ብጣዕሚ ጽቡቕ፣ ብጣዕሚ ጽቡቕ፣ እዋ። እሞ መደብና ቅድሚ ምዝዛምና ምስጋና እንተሃሊካ ወይ እውን ተመስግኖም ሰባት እንተሃልዮምኻ ዕድል ክበካ እየ። ተመሓላልፎ መልእኽቲ። ቅድሚ ኩሉ ነቲ ክሳብ ክንድኡ ዘይውዳእ ጸጋ ሂቡ ኣብ መንጎኹም ክህሉ እዚ ክብሪ እዚ ክለብስ ዘኽኣለኒ እግዚኣብሔር ኣምላኽ ዓብየ ምስጋና ማለት እዩ። ብድሕሪ 10 ግዜ ምድግጋም ገለ ከይከውን ከኣ፣ ከምቲ ኣንቶይ ቴዲ ዝበሎ ገለ፣ ኣብ ናይ ሓደ ኣብ ክሪቲካል ታይም፣ ኣብ ሽግር ዘሎ፣ ኣብ ናይ ሕማም ጸገም ዘሎ፣ ኣብ ዓራት ደቂሱ ንዘሎ ሓውና፣ ኣብ ናቱ ሓገዝ ክውዕል ከኣ ኣነ ዕድለኛ እየ። ብሓቂ ማሲ ክብረኣብ፣ ሪካ፣ ላሜክ ሓወይ ገለ ኣብዚ ከምዚ ዓይነት ነገራት ሓሲቦም መጺኦም ንዓይ ክስታይ ክገብሩኒሲ ብልቢ እየ ደመስግኖም ማለት እዩ። ብድሕሪኡ በቢዲቴይል ተኸይድና ከይበዝሓና ምእንታን ፋሚሊ ኩሎም፣ ንስኹም እውን ኣለኹም፣ ብልቢ ምስግነኩም። ብፍሉይ ከኣ ኣብ ከምዚ ዓይነት ጉዳያት ጥራይ ዘይኮነሲ፣ ኣብ መዓልታዊ ናይቲ ናይ ስራሕ ህይወተይ ገለመለ፣ ከም ዕድሚኡ ዘይኮነ ዓብዩ፣ ብተሓሳስብኡ ገለ ኣብ ጎነይ ኮይኑ ዘይፍለ፣ ኣብ መዓት ናይ ስራሕ መደባት ብዓብይቱ ናይ ባህሪ ለውጢ ንክመጽእ እውን ድጋፍ ኣብ ዘድልየኒ ነበረ እዋን ኣብ ጎነይ ዘይተፈለየ ካሜራማን ኣሌክ ጸጋይ ከመስግኖ ደሊ። ብሓፈሻ ከኣ ነቶም ኣፍሮ ፒክቸርስ ማለት እዩ ብልቢ ከመስግን እደሊ። ፋይናሊ ከኣ ብምሉኡ ንናይ ሓውና ኣቤል ርእሶም መደብ ንምግባር ዝተቓለስኩም ኣብዚ ዘለኹም ካሜራማን፣ ኤዲተራት፣ ጽባሕ ንግሆ ኣለኹም ኩሉ ሰብ ማለት እዩ ብዓሙ ዝገበረ እግዚኣብሔር ኣምላኽ ኣብዚሑ ይባርኽኩም፣ ጸጋ ኣብዝሓልኩም። ቴንኪዩ ክብል ደሊ። የቐንየልና ሃፋ ሓወይ፣ ንሕና እውን ደጊምና ኢና ነመስግነካ። የቐንየልና። ሓራይ ክቡራት ተዓዘብትና፣ መደብና ከም ክትከታተልዎ ዝጸናሕኩም ኣብዚ ክንዛዝም ኢና። ነዚ መደብ እዚ ከምዚ ኢሉ ክውን ንክኸውን ወይ እውን ዓቢ ሓገዝ ዘበርከቱ ውልቀ ሰባት ኣካላት ኣለዉ፣ ንዖም ምስጋና ክህብ እየ። ከምዚ ኢልና ክንምዕርግ ዝገበሩ ንጆን ገይርዎ ዘሎ ክዳን ሜሮን ኣብርሃም ወዲ ቆንዶ ብልቢ ክነመስግኖ ንደሊ። ከምኡ እውን ስነ ጥበበኛ ሃፋ ነዚ ቃለ መሕትት ሕራይ ምስ በለና ሜሮን ኣብርሃም ወዲ ቆንዶ እዛ ክንሪኣ ጽናሕና ክዳን ከም ህያብ ሰዲድካ ኣሎ። ደጊምና ኢና ንሜሮን ክነመስግኖ ንደሊ። ነዚ ናተይ ኣልባሳት ድማ ከምዚ ኢለ ብምዕሩግ ኣገባብ ማዕሪጋ ንኸውዕል ዝገበረትኒ ሁዳ ስታይል ብጣዕሚ እየ ዘመስግና። ኣዚና ነመስግነኪ ሁዳ፣ የቐንየልና። ከምኡ እውን ሳሊና ቪድዮ ፕሮዳክሽን ነዚ ሙሉእ መዓልቲ ከም ድሌትና ክንዕንድረሉ ዝወዓልና ኣዳራሽ ብናጻ ዝሃበና ሳሊና ፕሮዳክሽን ብጣዕሚ ክነመስግን ንደሊ። ብዓብዩ ድማ ነዞም ክትርእይዎም ዝወዓልኩም ደረፍትን ሙዚቀኛታትን ድማ ኣብ ውሽጢ ሰለስተ መዓልቲ ከም ሴድ ሓውና ክብሎ ዝጸንሐ ሃለኽለኽ እንዳበሉ ጉያ ጉያ እንዳበሉ እዮም ነዚ ምዕሩግ ዝኾነ ምርኢት ከቕርቡልና ውዒሎም እሞ ንኹሎም ድማ ኣዚና ኢና ነመስግኖም። ልዑል ምስጋናና ይብጻሓኩም እየ ክብሎም ዝደሊ። ከምኡ እውን ሙሉእ መዓልቲ ካብ ንግሆ ክሳብ ምሸት ውዒልና ኣብዚ ስራሕ እዚ ገጾም ዘይተራእዩ ዘለዉ ካሜራማናት፣ ኣብዚ ብምሉእኩም ዘለኹም ካሜራማናት ስራሕ ምሳና ውዒሎም፣ ሙሉእ መዓልቲ ሕቖኦም ተጎዚዞም እዮም ምሳና ውዒሎም። ናይ ብሓቂ ንኹሎም ካሜራማናት ድማ ኣዝየ ደመስግነኩም፣ የቐንየልና ክንብል ንደሊ። ሳውንድ ሪከርድ ክገብረልና ዝወዓለ 38 ሃዋርስ ብልቢ ነመስግኖ። ሚክሰር ማን ሳሙኤል ተኽለማርያም ብጣዕሚ ነመስግን። ነዚ ቦታ ኣማዕሪግልና ዘሎ፣ ነዚ ትሪእዎ ዘለኹም ሽልማት ከምዚ ኢሉ ማዕሪጉ ንክውዕል ዝገበረልና እውን ዮሃንስ ካሕሳይ ወይ ጆን ላይት ደጊምና ብልቢ ኢና ክነመስግኖ ንደሊ። ንኹልኹም ተዓዘብትና እውን ኣብ ውሽጢ ሃገርና ወፃእን ነዚ መደብ እዚ ከምዚ ኢልኩም ክትከታተሉልና ውዒልኩም ኣለኹም። ከምቲ ዝበልናዮ እውን ነታ ንእሽተይ ሓገዝ ኩልና ከም ነበርክት እውን ጥርጣረ ዝበሃል የብለይን እሞ ስለቲ ምሳና ሓቢርኩም ምስታፍኩም ኣዚና ኢና ነመስግን። ደሓን ቀንዩ ኢና ክንብል ንደሊ። ቴንኪዩ ብልቢ ነመስግን። ምሳኹም ዝወዓልና ጆን ፍቱይ ከምኡ እውን ፍርቱና ክፍላይ ኢና ነዚ መደብ መሪሕና ውዒልና ዘለና። ንኹልኹም ደጊመ ደጋጊመ ኣብዚ ስራሕ ተሳተፍኩም፣ ኣብዚ ብኣካል ዘይተረኽቡ ምሳና እውን ብዙሓት ስነ ጥበበኛታት ኣለዉ፣ ብስክሪን ዝኣትዉ ኣብ ደገ ዝሓተትናዮም ኣለዉ። ንሶም እውን ዓብዪ ሓገዝ ገይሮም እዮም እሞ ንኹልኹም ስነ ጥበበኛታት፣ ንኹልኹም ተዓዘብቲ ደጊምና ደጋጊምና ስለቲ ምሳና ሓቢርኩም ምስታፍኩም ብልቢ ነመስግን። መደብና ኣብዚ ተዛዚሙ ኣሎ። የቐንየልና።